ክቡር ህዝቢ ኤርትራ፣ እዚ እቲ ወትሩ ቀዳም ናባኻ ዝፍኖ ናይ ንጋባእ ደቂ ሃገር ፈነወ እዩ። ኩሉ ቃልሲ ንጋባእ ንስኻ ክቡር ህዝቢ ንሽግራትካ ነቒሕካሉ፣ ህዝባዊ ውደባኻ ብምሕያል ናይ ባዕልኻ ጉዳይ ኣብ ባዕልኻ እትውስነሉ ደረጃ ክትበጽሕ እዩ። ናይ ሎሚ ርእሰ ወግዕና ደቅኻ ንክውንነትካ ኣብ ትሕቲ መሊኹ ሓኒቑካ ዘሎ ኢሳያሳዊ ጉጅለ ሓባራዊ ተረድኦ ክህልዎም ንምቅርራብን ንምዝታይን ክጥዕም ዝቐረበ እዩ። ንሱ ኸዓ ኢሳያሳዊ ምልኪ ስልጣን ካብ ዝጭብጥ ንሃገር ዝሰርሖም ኣፍረይቲ መደባት ኣለዉ ዶ ዝብል እዩ። ኣብ ዘቕርቦም መበገሲ ነጥብታት ኣብ ውሽጢ ሃገራዊ ጉዳይና ዘተኮረ እዩ። ህዝቢ ወይ ህዝብና ክብል እንከለኹ ኩሉ እቲ ተቃዋምን ደጋፍን ህግደፍ ዘጠቓለለ እዩ። ምኽንያቱ ድማ ጽባሕ እቲ ደሮና መሬት ምስ ሓዘ ሓቢሩ ክነብር ዝግደድ ስለ ዝኾነ እዩ። እቲ ዕላማ እምበኣር ንሕና ከም ተቃውሞ ኣብ ልዕሊ ምልኪ እነቕርቦም ገምጋማትን ሚዛናትን ምስ ደጋፊ ብውሕዱ ተናቢቡ ድዩ ንምርኣይ እዩ። ቀጺሉ ካብ ውሽጢ ጉዳይና ወጻኢ ዝተሓሓዙ ነጥብታት ክሕተቱን ክንመያየጠሎምን እቲ ገዛ ክፉት እዩ። ህዝቢ ብፍላይ ድማ እዚ ንሃገሩ ካብ ተኸታታሊ መግዛእትነታት ናጻ ከውጽእ ናጽነትካ ኣይከኣልን እዩ እናበለቶ ዓለም፣ ከምቲ ናፖልዮን ቦናፓርተ ንሰራዊቱ ኣይከኣልን ዝብል ቃል ኣብ ናተይ መዝገበ ቃላት የለን፣ "The word impossible is not in my dictionary" ዝበሎም፣ ጾታ፣ ዕድመን ሃይማኖትን ብዘይፈሊ ናጽነቱ ዝከኣል ምዃኑ ከረጋግጽ፣ እዚ ውሑድ ጥራሕ ዘይኮነ፣ ካብ ዱላ ብዘይበልጽ ናይ ቀደም ብረት መኸትኡ ዘልዓለ ህዝቢ፣ ድሕሪ ናይ 30 ዓመታት ኣንጻር ጸላእቱ ተዋጊኡ ናጽነቱ ዝከኣል ምዃኑ ነቲ ዓለም ዘመስከረ ጅግና ህዝቢ፣ ህዝብና ቀሲኑ ማሕበረ ቁጠባዊ ህይወቱ ብንቡር ምእንቲ ክመርሕ፣ ወሊዱ ሓድሽን ቀጻልን ወለዶ ምእንቲ ከዕብን ሃገሩ ኣሐይሉ ከቐጽልን ከብዱ ጸጊቡ ክሓድር፣ ክሓርስ፣ ክነግድ፣ ክህፍትም፣ እዚ ብዘይ ፖሊስን ብዘይ ቤት ማእሰርትታትን ባዕሉ ንባዕሉ ናይ ምምሕዳር ባህልታት ዝሰርዐ ክቡር ህዝቢ፣ ክብርታቱ ሓልዩ ብኹርዓት ዝነብር ዝነበረ ክቡር ህዝቢ፣ ኣብ ባይቶታቱ ዋሓስ ኣገብእ ተጫቢጡ ብሕግታት ዓደቡኡ ተመሓዲሩን ተኸባቢሩን ዝነብር ክቡር ህዝቢ፣ ካብ ምርግጋጽ ናጽነቱ ዝጽበዮም መሰረታዊ ቀዳምነታት እንታይ እዮም? ብቐዳምነት ሰላም ኣብ ውሽጡን ምስ ከባቢኡን፣ ምትእምማን፣ ምድንጋጽ፣ ምትሕልላይን ሓቢርካ ምዕባይን ምስጓምን፣ ምስ ጎረባብቲ ህዝብታት ሰላም ሓቢርካ ምዕባይ። ምኽንያቱ ህውከት እናዘራእካ ሰላም ስለ ዘይሕፈስ። ምሳሌታት ኣለዉ። ንሳቶም ከዓ ከባቢና፣ ስግር ባሕሪ፣ ስግር ምድረ በዳ ክንጠቕሶም እንኽእል እዮም። ካብ ኣብ ቃልሲ ኣትሒዙ ድሕሪ ናጽነት ዘይዓንደረሎም ናይ ከባቢ ቦታታት የለውን። ኣብዚ ኩሉ ዕንደራታት ዝጠፍኡ ከዓ መንእሰያትናን ብዓቢኡ ከዓ ህዝብናን ሃገርናን እዮም። ውፅኢት ውግኣት ምፅሕታርን ኣገልጋሊ ሰራሕቲ ውግኣት ምዃንን ዘስዕቦ ኣብ ልዕሊ ህዝብና ድኽነት፣ ዝስተ ጽሩይ ማይ ካብ ዜንጎ ምዕቋር ኩሉ ግዜ ንሪኦ ኢና። እዚ ህዝቢ እዚ እቲ ቅድሚ ናጽነት ኣብ ግዜ መግዛእትነታት እኳ ዝነበረ ናይ ማይ ናይ ቡምባ ሻምብቆታት ምሕዳስ ተሳኢንዎ፣ ሽዑ ዘገልግሉ ዝነበሩ ሓፅብታት ማይ ንከተማታት ንምምጋብ ኣብ ዘይሰርሕሉ ደረጃ በፂሖም። ሕጂ ህዝብና እንተተኻኢሉ ካብ ዒላታት እንተዘየሎ ግን ነፍሲ ወከፍ ገዛ ከክልተ ሰማያዊ በርሚል ማይ ካብ ዚንጎ እናዕቆረ ዝነብረለን ከተማታት እየን ኮይነን ዘለዋ። ሆስፒታላት ንመጥባሕቲ ናይ ባዕልኹም በንዚን ወይ ጋዝ ሒዝኩም ምፁ፣ ተዘየሎ ጀነሬተር ከነልዕል ኣይንኽእልን። ከኒና ንምውሓጥ ናይ ባዕልኹም ማይ ሒዝኩም ምፁ። ታኒካ ወይ ብርጭቆን እንተኾነ ናይ ባዕልኹም ታኒካ ብርጭቆን ሒዝኩም ምፁ ዝበሃለሉ ካብ ሕማቕ ናብ ኣዝዩ ዝሓመቐ ዝወረደሉ እዋን ኢና ንርኢ ዘለና። እዚ ንምግናን ኣይኮነን፣ ብጭብጢ እንከታተሎ ዘለና እዩ። The Toronto Police Association says he'd like to see more support from Mayor Olivia Chow. ብትምህርቲ እንተመፂና መባእታ ትምህርትታት ኣብ እምኒ ኮፍ ኢሎም ዝመሃሩሉ ግዜ መፂኡ ኣሎ። እቲ ኣብ ገገጠሩ ቤት ትምህርትታት ሰሪሑ ሰድያታቱ ኣዳልዩ መምሃራን ጥራሕ ስደዱልና ዝብል ዝነበረ ህዝብና ኣብ ዝተሓተ ደረጃ ወዲቑ ሎሚ ኣብ ኣእማን ኮፍ ኢሎም ዝመሃሩሉ ደረጃ እውን በፂሑ ኣሎ። 11 ክፍሊ ዝበፅሑ ትሕቲ ዕድመ ህፃናት መጀመርታ ክገብርዎ ዘለዎም ወታደራዊ ምልመላ ምኻድ፣ ሃገራዊ ኣገልግሎት ምብርካት እዩ። Including sodium nitrate in 40 countries, including in the United Kingdom. ሃገራዊ ኣገልግሎት ንቡር ምኾነ። ከመይ ኢሉ? ምኽንያቱ ካብ ንእስነትካ ንሃገርካ እንታይ ትገብረላ ክትመሃረሉ ዘኽእል ዕድል ስለ ዝኾነ። ይኹን እምበር ትምህርቶም ወዲኦም እቲ ሓደ ናይ ሓደ ስፔሻሊስት፣ እቲ ሓደ ኢንጂነር፣ እቲ ሓደ ፕሮፌሰር፣ እቲ ሓደ እቲ ዝከኣል ደረጃታት በፂሖም ነቲ ሃገሮም ኣብ ምግልጋል ግን ከካብ ዘለዎ ድልዋት ዝኾኑሉ እዩ። ከይተዓናቐፈ፣ ትምህርቲ ከይተዓናቐፈ፣ ክሳዕ ዝለዓለ ደረጃ ቁጠባ እናሰርሐ፣ ኩሎም እቶም ዝተማህሩ ኣብ ምምዕባል ቁጠባ ሃገሮም ስለ ዝሰርሑ። ኩሎም እቶም ዝነግዱ ኣብ ጉዳይ ንግዲ ሃገሮም ስለ ዝሰርሑ፣ ምስ ወፃኢ ኣብ ምንጋድ ኣብ እንካን ሃባን ስለ ዝበዝሑ፣ ኣብ ሃገር ክሪቲካሊ ሽግር ኣጓኒፏ ክትከላኸል ኣብ ዝግባኣ ከዓ ኩሎም ዝተዓጥቁን ወታደራዊ ትምህርቲ ግቡእ ዝወሰዱን ኣገልገልቲ ኮይኖም ክቐርቡ ንቡር እዩ። እዚ መንእሰይ እዚ ግን ኣይተ ኢሳያስ ነናብ ዝቐረፆም ዝሰኣሎም ዲዛይን ዝገበሮም ውግኣት ዕሸልነቱ ዘጥፍእ መንእሰይ እዩ። ስለዚ ፎደር ክሮፕ ይኾኑ። Is that 18th century? Yes, it is. Not quite nine. ይቕሬታ ሓንሳብ። It would be my ንግድን ነዚ ክኾኑ እንከለዉ ነቲ ህዝቢ ዝብሎ እንታይ እዩ? እዚ ምልኪ እዚ፣ እዚ ምልኪ እዚ ነቲ ህዝቢ ዝብሎ እንታይ እዩ? ነቲ ህዝቢ ዝብሎ እንታይ እዩ እንተኢልና፣ ደቅኻ እንተዘይከፊልካ ንስኻ ሃገርካ ኣብ ሓደጋ ትወድቕ። ስለዚ ክኸፍሉ ኣለዎም፣ ክኽፈሉ ኣለዎም። ኣብ ራዕድን ፍርሕን የንብሮ ነቲ ህዝቢ። ብንግድን ስራሓትን እንተርኢና እቲ ምልኪ እዩ ዝውንኖ። ስቴት ኮማንድ ኢኮኖሚ ተባሂሉ እቲ መንግስቲ እዩ ዝውንኖ። እቲ ህዝቢ ካንሸሉ እንተፈሪሱ እኳ እምኒ ልዒሉ ክነድቀላ ኣይክእልን። ነታ ናይ ባዕሉ እትበሃል ገዛ። ስለምንታይ? ክምዝመዝ ስለ ዘሎ፣ መሰል ስለ ዘይብሉ፣ ዋንነት ስለ ዘይብሉ። እዚ እቶም ደገፍትኡን ዝበሃሉ ዝዛረብሉ ጭብጢ። ሃብቲ ሃገር እቲ ምልኪ ይውንኖ። ካብ ህዝቢ ዝተኣከበ ካብታ ዘይብሉ ታክስ ይኹን እቲ ሃገር እተበርክቶ ዕቑር ሃብቲ ንረብሓ ናይቲ ህዝቢ ውዒሉ እቲ ህዝቢ ብመነባብርኡ ሓፍ ክብል ኣይረአን። መመሊሱ ደኣ የንቆልቁል። እዚ ካብቶም ዓበይቲ ክስርሖም ዝግብኦ ግና ብዓቕሚ ህዝብና ብሃብቲ ሃገርና እንተርኢናዮ ኣብ ፅቡቕ ከንብሮ ዝኽእል ሃብቲ እዩ ነይሩ። ሓደ ጋዜጠኛ ብኤውሮጳ ኣብ ሎሚ ክንደይ ኮይኑ ኣሎ? ዳርጋ ልዕሊ 20 ዓመት ኮይኑ ኣሎ። እንታይ ኢሉሲ፣ እቲ ውድብ ዘለዎ ገንዘብ ንረብሓ ህዝቢ እንተዝውዕል ህዝቢ ኤርትራ ከም ህዝቢ ኩዌት ክነብር ምኽኣለ ነይሩ ኢሉ ፅሒፉ። ሓቁ እዩ። ካሊእ ኣዎንታዊ ዘይኮነ ኣሉታዊ ኣብ መንፈሳዊ እምነታት ብዝዓበየ ፀጥታዊ ስራሓት ይበላሹ፣ ይበታትን፣ ይኣስር። እንታይ እዩ? ሃይማኖታት ኣብ ትሕቲ ምቁፅፃር ደውላ or state። ከም ዝኸዱ ይገብር። ብዘይካ ንኢሳያሳዊ ምልክን ጉጅልኡን ዘገልግል ህዝባዊ ይኹን ፕራይቨት፣ መንፈሳዊ ይኹን ዓለማዊ ኣገልግሎት ዘይግለጸላ ሃገር ኮይና ኣላ። ቀጺሉ ውግኣት ምጽሕታርን ምቕጻሉን። እንታይ ኢና ነጥፍእ ዘለና ኣብዚ? ሃገር ኣብ ሓንጎሎምን ጉልበቶምን ተሰኪሞም ከቐጽልዋን ክቕጽሉን ዝግብኦም ህፃናት ንበልዕ ኣለና። ብሰንኩ ከዓ ሃገር ኣብ ኩለ መዳያዊ ዕንወትን ስግኣትን ትወድቕ ኣላ። ብዙሕ ቁፅሪ መንእሰይ ኣብቲ ውግኣት ይመውት። ብዙሕ ካብኡ ከዓ ሃገሩ ገዲፉ ይስደድ። ስለ ዝኾነ ብርሰት ሃገርና ይኸትል። ኣብዚ ብሰፊሑ ብሽፍኑ እየ ዘቕርቦ ዘለኹ እምበር ኣብ ውሽጢ ኣቲና ሕቶታት እናልዓልና ክንካትዓሎም ዝግብኡና እዮም። ንምሳሌ እንታይ ክንገብር ኢና ኮንጎ ኸድና? እንታይ ክንገብር ኢና የመን? እንታይ ክንገብር ኢና ሊብያ? እንታይ ክንገብር ኢና ጅቡቲ? እንታይ ክንገብር ኢና ሱዳን? ካሊእ ይትረፍ ክብርን ምስጋናን ናይተን ንቃልሲ ህዝቢ ኤርትራ ደጊፈን ዝቕፅላ ዝነበራ ሃገራት ኣብ ክንዲ ምስጋና ብውግእ ዘደብስ ምኽንያት እንታይ ኣለና? ሱዳን ብረታዊ ቃልሲ ካብ ዝጅምር ኣትሒዙ ኣብ ጎንና ጠጠው ምስ በለት ኣብ ጎኒ እቲ ቃልሲ ጥራሕ ዘይኮነ ክሳብ ልዕሊ ፍርቂ ሚልዮን ስደተኛ ህዝቢ ኤርትራ ኣዕቂባ ስራሕ ዘካይድ ስራሕ የካይድ፣ ብኡ ገይሩ ክሓልፍ ዝደሊ ኮምፎርተብሊ ብኡ ገይሩ ይሓልፍ። እቲ ኣብ ስደት ክነብር ዘለዎ ኣንደር UNHCR ዝነብር እንተሪእናዮ ካብ ወደልሕሎ ጀሚርካ ሰምሰም፣ እንጉርጉር ክሳብ ጥቓ መተማ ዝበፅሕ ሰፊሕ መሬት ህዝቢ ሱዳን ሒዙ ዝነብር ህዝብና ቀሊል ኣይነበረን። ነቲ መሬት ሓሪሱ ምሸላ ድዩ ሰሊጥ ድዩ እናፍረየ ዝህፍትመላ ዝነበረት ሃገር እያ። ግደፎ እቲ ከተማታት ዝነብር ዝሽቅል ዝሽቅል ዝነግድ ዝነግድ ዝነበረ ህዝቢ ገዲፍና ኣብ ትሕቲ ዝኾነ ይኹን ኩነታት ሰላማዊ መፍትሒ ክድለየሉ ዝግባእ እንተኾነ ብሱዳን ዝተለዓለ ኣነ ዝፈልጦ ትእርሙን መስርሕ እንተዘይኮይኑ ኣነ ዝፈልጦ ምፅሕታር ኣይነበረን። ብኢሳያስ ዝፅሕተር ጥራሕ እንተዘይኮይኑ the same thing with ጅቡቲ። ዳርጋ ወኪል ዳርጋ ኤምባሲ ናይ ተጋድሎ ሓርነት ኤርትራ ኮይና ንግልገለላ ዝነበርና እያ ጅቡቲ። ኣሕመድ ዓብዱ ድዩ ዝነበረ ብወኪል መስለኒ። የመን እዚ ኩሉ ንጀብሃ ይኹን ሓደ ካብኡ ካድራት ናይ ጀብሃ ኣብ የመን ከይዶ ፖለቲካል ካድር ስኩል ተሳቲፎም መፂኦም ንህዝቦም ዝምህሩ ዝነበሩ ህልዋት ዘለዎ እዮም። ህዝባዊ ሓይልታት እውን እንተኾነ ውድብ ኤርትራ እዩ። ኣብኡ ሰራዊቱ ኣኪቡን ኣሰልጢኑን ናብ ስድሒ ዔላ ዝኣትወሉ ዝነበረ ቦታ እዩ። እቲ ፍልልይ ናይ ውሽጥና ጉዳይ ኮይኑ፣ ከም ሰውራ ኤርትራ፣ ከም ቃልሲ ህዝቢ ኤርትራ ግን ግዲኦም ተፃዊቶም እዮም። ክሳዕ ሶቭየት ዩንየን መፂኦም ዝወረሩና፣ እሞ እቲ ሰውራ ኤርትራ ብኢትዮጵያ ተወሲዱ እዩ። ፍንጫላት ሃገራት ከዓ ኣይንቕበልን ኢና፣ ስለዚ ጉዳይኩም ኣብ ውሽጢ ኢትዮጵያ ክፍታሕ ኣለዎ ኢሎም መርገፅ ዝወሰድሉ፣ መርገፅ ጥራሕ ዘይኮነ ክሳብ ዝለዓለ ደረጃ ዓጢቖም፣ ከምቲ ኩልና ንፈልጦ፣ ድሕሪ ሕጂ ሰላም የለን፣ ቢኤም ዓራቒና እናበሉና ዝወረሩና ን16 ዓመት ዝተቓለስናሉ ግዜ፣ ኣብቲ እዋን እቲ ናይ ሶቭየት ሕብረት ብሓንሳብ ምኻድ ስለ ዝነበረ፣ ናይ ሰውራውያን ሃገራት or revolutionary countries ብሓንሳብ ምኻድ ስለ ዝነበረ፣ ሊብያ ብሄሊኮፕተር ጋንሺፕስ፣ የመን ብታንክ መፂኦምና እዮም። 78፣ 300,000 ሰራዊት ኣዳልዩ ክወረድና እንከሎ፣ ሓድሽ ሰራዊት ኣዳልዩ፣ በምስራቅ ያገኘነው ድል በሰሜን እንደግመዋለን ኢሉ ክመፅእ እንከሎ፣ እዘን ሃገራት እዚአን ካብ ውሽጥና ምሕማቕ ድዩ ንሳተን ኣብቲ እዋን እቲ ናባና ተላዒለን? እወ፣ ስቲል ናብቲ ሕጂ ዘሳቕየና ዘሎ ዘይሓድነታዊ ቃልሲ ኣብቲ እዋን እቲ እውን ብዝወሓደ ሓደ ሓያል ግንባር ሰሪሑ ሰውራ ኤርትራ ክገጥም ስለ ዘይከኣለ፣ ድኹም እዩ። ኣብ ርእሲኦም እዮም፣ ኣብ ነንሕድሕዶም እዮም ዝባልዑ። ስለዚ ናብቲ ሪቮሉሽነሪ ደንበ ንኺድ ኢሎም ክግደዱ ግድን ኮይኑ ኢና በፂሕና። እንተ ደኣ ኣስተውዒልናሉ ግን ናትና ውሽጣዊ ሽግር እዩ ነይሩ። ውሽጣዊ ሽግር ከዓ ካብ ሰውራ ኤርትራ ሓሊፉ ድሕሪ ናጽነት ኤርትራ ነቲ ኢሳያሳዊ ምልኪ ኣብ ልዕሊ ህዝብና ዘካይዶ ዘሎ ኣድካይ፣ ኣድካሚ፣ ኣህላቂ፣ ንሃገርና ከዓ ኣብ ዕዳጋ ዝሰጥሕ ሓቢርና ክንገጥሞ ኣይከኣልና። ኣትሊስት ምእንቲ ሃገር ክንብል ኣይከኣልና። ኣትሊስት ነቲ ሃገር ንቕድም፣ ኣትሊስት ህዝብና ንቕድም ክንብል ኣይከኣልና። ኣብ ዝተፈላለየ ምኽንያታዊ ቁርምርማት ተጸሚድና ቁም ነገር ከይገበርናሉ ይቕጽል ኣሎ። ይኹን እምበር እቲ ውሽጣዊ ጉዳይና ከይተፈትሐ ናይ ደገ ጉዳይ ክንገጥም ከም ዘይንኽእል ከነለሊ ይግባኣና። ኩሉ ግዜ ነገር ብውሽጡ እንተመሽሚሹ እዩ ዝወድቕ። እዚ ብሰንኪ ብዘይ ጸላኢ ክነብር ዘይደልን ዘይክእልን ኢሳያሳዊ ስልጣናዊ ህንደሳ እዩ። ስለምንታይ እዩ ብዘይ ዕግርግር ክነብር ዘይክእል? እታ ስልጣን ናይ ኤርትራ እኽልቲ ኣይኮነትን። ሕማም እዩ እዚ ብኻሊእ ወገን። ሕማም እዩ። ምዕብላል ሕማም እዩ። ማዕረኻ ክነብር ኣይደልን እየ። ስለዚ ትሕተይ ክትከውን ኣለካ፣ ፍቓደኛ ተዘይኮንካ ከዓ ጭፍልቐካ እዩ። ስለዚ እዩ ናብ ኢትዮጵያ ዝተመጣጠረ። ጎንፆም ምስታ ፀላኢት ኣላትካ ኢሉ ባዕሉ ፀላኢ ዝፈጠራ ህወሓት ናብ ስልጣን ኢትዮጵያ ክሓልፍ ስለ ዘይከኣለ እዩ። ንሳቶም እውን ብኻብኡ ዘይፍለ ኣብ ልዕሊ ኤርትራ ዝወሰድዎ ከቢድን ሕማቕን ስትራቴጂያዊ ኣካይዳ ነይሩ እዩ። ይኹን እምበር ሓቢሮም ኣብ ደረጃ ምስዓር ደርግ በፂሖም ካብኡ ንደሓር ከኢሎም ክመሓደሩ ኣይከኣሉን። ሓደ ካብቲ ዓብዪ ፋክተር ኢሳያስ ዝዓበየ ስልጣን ክረክብ እንተኽኢሉ ጥራሕ እዩ ዝፍታሕ። እቲ ዲዛይን ውግእ ኣንጻር ትግራይ ዝተላዓለ እዚ ሰብ እዚ ዕድል ናይታ ቀዳመይቲ ውግእ ዘጥፍኣ ዝረኽበላ ኮይና ስለ ዝረኸባ እዩ። ንምንታይ ነዊሑ ዘይሓስብ? ትግራይ ኢትዮጵያ እንድያ፣ ተጋሩ ኢትዮጵያውያን እንድዮም። ስለ ዝኾነ ከዓ ሳዕቤናቱ ዝን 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 ክኸውን ይኽእል እዩ ዘይሓስብ እሞ ድሕነት ናይ ህዝብን ሃገርን ዲዛይን ዘይገብር ኢልካ ሕቶ ክለዓል ይከኣል። ግን ምስ ናይ ስልጣን ሕማም ዘለዎ ሰብ መልሲ ትረኽበሉ። ምክንያቱ እታ መልሲ ስልጣኑ ምስፋሕ ጥራሕ እያ። ኣብ ውሽጢ ኢትዮጵያ ጥራሕ እውን ዝዓግብ ኣይኮነን። ንቀርኒ ኣፍሪቃ ክቆፃፀር እዩ ዝደሊ። ኪኖ እውን እቲ እንኮ ለባምን ሓያልን መራሒ ኣብ ኣፍሪቃ፣ ተሰማዒ ኣብ ኣፍሪቃ ክኸውን ይበሃሉ። ኣይውዳእን እዩ። ዋላ ወርሒ ውሪድካ እንተሂብካዮ እውን ኣይውዳእን እዩ፣ ናብ ማርስ ክቕፅል። ስለዚ ከምዚ ዝኣመሰለ ሕማም ዘለዎ ሰብ እዩ ተተሓሒዝዎ ዘሎ ህዝብናን ሃገርናን። ስለ ዝኾነ ብትሕዝትኡ ጸረ ኤርትራዊ ሃገርነት እዩ። እዚ ኣብ መስርሕ እውን በጨቕ እናበሎ ዝመፀ፣ በጨቕ እናበሎ ጥራሕ ዘይኮነ ኮነ ኢሉ ዝሰርሓሉ፣ ቅድሚ ሕጂ ተዛሪብናሉ ኣቕሪብናዮ ነርና ኢና። ቀሊል ኣይኮነን ናይ ምብጋስ ናይ ኣሜሪካዊ ሲኣይኤ ኣስራተ ካሳ ኢሳያስ ኣፈወርቂ። ብዙሕ ጭብጥታት እውን ዘለዎ እዩ። ሕጂ ዘለዉ ተጋደልቲ፣ ተጋደልቲ ዝነበሩ ዝነበሮም ርክባት ንምፍታሽ ብኢትዮጵያ ዝተመደቡ ሰባት ነይሮም እዮም። ምክንያቱ እቲ ሰራዊት ዘይፈልጦ ብኣስራተ ካሳ ዝኸይድ መስመር ስለ ዝነበረ፣ ነዚ ኣብ ውግኣት ብዝረኽብዎ ኤቪደንስስ ከመይ ኢሉ እዚ ኣብዚ ይርከብ ብምባል ንመርመራ ዝሰደድዎም ናይ ጦር ሰራዊት ኮማንዶ ኣባላት ነይሮም እዮም። ምክንያቱ ንሳቶም ኣብቲ ፖለቲካል ሳይድ ኣይፈልጡን እዮም ዘለዉ፣ ንዕኦም ዘሳትፍ ኣይኮነን። እቲ ዓብዪ ፒክቸር ናይቲ ክጠቕሶ ዝፀናሕኩ እውን የብሎም። ስለዝኾነ ምናልባት እቶም ላዕለዎት ኦፊሰርስ ኣዘዝቲ ናይቲ ክፍለ ጦር፣ ካልኣይ ክፍለ ጦር ሪኢንፎርስ ንምግባሩ ዝውሰድ ዝነበረ ስጉምትታት ዕላምኡ እንታይ ነይሩ ዝተሓበሮም ነይሮም ክኾኑ ክእሉ። ስለምንታይ ናይቲ ዝመፅእ ስልጣን መራሕቲ ሰራዊት ከዓ ንሳቶም ስለዝኾኑን ክኾኑ ከዓ ስለዝኾኑን። ይኹን እምበር ኣብ ታሕታዎት መኮንናት ይኹኑ ብሰራዊት ዝፍለጥ ነገር ስለዘይነበረ እዩ። ቀፂሉ ከዓ ባዕሉ ነጊሩና፣ ነጊርዎን ኣብ ሜዳን ከሎ እዚ ምስ ኢትዮጵያ ምኻድ ኣንፊቱ ኣሎ። ድሕሪ ናፅነት እውን ምስ ኢትዮጵያ እንተኸድና እንታይ መስለኩም ኢሉ ኣቕሪቡ ኣሎ። ብኺንኡ ዝዓመቆ እናፈለጡ ግን ንህዝቢ ኤርትራ ኣቃሊዖም ከቕርቦ ይደለዩ። ንህዝቢ ኤርትራ እቲ ሓቂ ኣቃሊዖም ከቕርቦ ኣይደለዩ። ስለምንታይ ዝብል ሕቶ ኩሉ ግዜ ኣብ ርእሰይ ዘሎ እዩ። ቀፂሉ እውን እዛ ዕድል ረኺብናላ ዝበልናያ ነቲ ክላ እዚ ቆልዓ ይኹን ነገር ኣይገብርን እዩ ዝበሎ ንእንዳልካቸው ፅገ ንኣብይ፣ ኣብይ ከዓ ኣንዳልካቸው ከዓ ናትና ሰብ እዩ፣ ምሳና ክሰርሕ ዝኽእል እዩ ኢሉ ኢንሲስት ገይሩ ኣብ ዘእተወሉ ግዜ እንታይ ማለት እዩ ኣንዳልካቸው ፅገ? ምክንያቱ ኣስመራ ዓስኪሩ ዝነበረ ተቃዋሚ እዩ ምስ ብርሃኑ፣ ፕሮፌሰር ብርሃኑ። እንታይ ማለት እዩ? ናበይ ገጾም ይሰርሑ ስለ ዝነበሩ እዩ ከምኡ ኢሉ? ኢልካ ክለዓል ዝግብኦ ክምለስ እውን ዝግብኦ እዩ። ንሕና እቲ ሩት ኮዝ ናይ ሽግርና እንታይ እዩ ከነለል እንተዘይክኢልና ክንፈትሖ እንኽእል ግድል የለን። ስለዚ ብትሕዝትኡ እሞ እንታይ ኢሉና ምስ ተሰማምዑ ምስ ኣብይ ናይ ውሽጦም ስምምዕ ምስ ገበሩ፣ እዚ ክልተ ህዝቢ እዚ፣ እዚ ህዝብታት እዚ ክልተ እዩ ዝብል እንተልዩ ታሪክ ዘይፈልጥ እዩ ዶ ዓሻ እዩ ዶ እንታይ ዶ ኢሉና ነቲ ህዝቢ ኤርትራስ ንሱ ክምህሮ። ሓደ ህዝቢ ኢና ኢሉና። ካሊእ ዝበሎ እንተልዩ ኣይከሰርናን ኢሉና። ዝኸሰርናዮ ኩሉ ተመሊሱልና ኢሉ። እስከ እንተርኢናዮ ሲ ኣብ ጁባ ኢሳያስ ዝኣተወ እንተዘይኮይኑ እቲ ኩሉ ንምድምሳስ ህዝቢ ኤርትራ ዝተበገሰ ንጉሳዊ ሓይሊ፣ ደርጋዊ ሓይሊ እሞ ኸዓ under the eyes of CIA and Kremlin ዝተጨፍለቐ ህዝቢ ድሕሪ ናጽነት ኣብ ዓለም ለኻዊ ሕጊ ተኸሲሳ ኢትዮጵያ ካሕሳ ክትከፍል ይግባኣ ነይሩ። ፍጹም እውን ኣይተሓስበን ኣይተላዕለን። ስለምንታይ? ምስቲ ኢሳያስ ክበጽሖ ዝደሊ ዘሎ ዝጋጮ ስለ ዝኾነ። ከመይ ገይሩ እዩ ነታ ስልጣና ክሕዝ ዝደሊ ዘሎ ኢትዮጵያ ክኸሳ? ካሕሳ ክፈል ክብላ ንመን? ኢትዮጵያ ንኢትዮጵያ ካሕሳ ክትከፍላ? ስለዚ እቲ ትሕዝትኡ ጸረ ኤርትራዊ ሃገርነት እዩ ዘብለኒ። ንህዝብና ታሪኹን ጅግንነቱን ብምሕምሻሽ ምንዓቑን ምውራዱን እዩ። ኣበይ ከይበጽሕ ኢልዎ? ንዒቕዎ። ናይ ንዕቐት ውጽኢት ከኣ ውርደቱ እዩ። ኣብ ድኽነት ክነብር እንታይ ይኮነን? ደቁ ኣብ ጸጽባሕ ብዓሰርተታት ኣሽሓት ክረግፉ እንታይ ይኮነን? ምእንቲ ምንታይ ኢሉ ክሓትት ኣብ ዘይክእለሉ ደረጃ ተቖሪኑ ዘሎ ህዝቢ እዩ። ንዝገበሮ ከጣቕዕ ተሰሪዑ። ፈትዩ ድዩ? ተሓኒቑ እዩ ዘሎ። እታ ዘላ ምርጫ ወይ ተሓኒቑ ይነብር ወይ ክወፅእ ኣሎ። ስለዚ ኢና ንሕና ህዝብና ናይ ባዕሉ ጉዳይ ባዕሉ ክሰርሓሉ ኣብ ዝኽእል ደረጃ ክበፅሕ ንቃለስ ዘብለኒ። ይኣኽለኒ፣ ኣብ ክንዲ ደቀይ ንቕድሚት ደቀይ ንድሕሪት ኣነ ክሞተሎም እየ ኣብ ዝብል ጨካን ተቃውሞ ክበፅሕ ክኽእል እዩ። እንተዘይኮይኑ እናሞተን እናበረሰን ነታ መሬት ምርካቡ ኣይክተርፎን። ስለ ዝኾነ ዝደለናዮ ጸላእቲ ንፈጥረልካ ማለቱ እዩ። ኣብ ኢዱ ኩሉ ስለ ዝኾነ ንኤርትራ ምኽንያት ዘውህብን የብሉ። ጸረ ዕላማ እዩ ወይ ከዓ ቀንዲ ዕላምኡ ማለት እየ፣ ወይ ከዓ ክረብሓሎም እኽእል እየ ኣብ ዝብሎም፣ ወላ ነዚ ጭልቅዕ ሰራዊት ኣብ መሸጣ ኣቕሪቡ ክቕፅል ዝሰርሕ እዩ። ኣረብ ኤሚሬትስ ክንደይ ሚልዮን ከፊሎም፣ ስዑድያ ክንደይ ሚልዮን ከፊሎም፣ ንምንታይ? ምስቲ ኣንጻር ሑቲ ዝካየድ ዘሎ ውግእ ስለ ዝተኣሳሰረ እዩ። ስለ ዝኾነ ድማ ህዝቢ ልኡላውነቱ ገና ኣየረጋገጸን። መባእታዊ መሰላቱ ተጨፍሊቖም ዝጭቆን፣ ሃገር ብጨካን ሰብን ኣተሓሳስብኡን ተቆይና ኣብ ማሕቡስ እትነብር፣ ህዝባ ምስ ዓለምስ ይትረፍ ኣብ ሓድሕዱ ከይራኸብ ዝተዓፈነላ ሃገር ከመይ ኢሉ እዩ ልኡላውነቱ ከረጋግጽ? ልኡላውነቱ ዝተመንዝዐ ህዝቢ ልኡላውነት ሃገር የብሉ። እዚ ኣዚና ከነለልዮ ዘለና እዩ። ንምንታይ? ሃገር ማለት እታ መሬት ማለት ዘይኮነስ፣ እቲ ነታ መሬት ዝደኮነ ህዝቢ ማለት ስለ ዝኾነ። ኣብ ዝሓለፈ እዋን እንተ ደኣ ህዝቢ ልኡላውነቱ ከረጋግጽ ዘይክኢሉ፣ እታ ክነብረላ ዝደኮና ኤርትራ እትበሃል ሃገር ክስእና እዩ። ምኽንያቱ መሬት ናይ ዝሰፈርዋ እያ፣ ዘድለዮም ኣስማት ከኣ የጠምቕዋ ኢለ ነይረ። ስለ ዝኾነ እዚ ልኡላውነት ኣለዎ ዶ? የብሉን። ንኤርትራ ልኡላውነታ ዝተረጋገጸ፣ ኣብ ዓለም ዝተፈልጠት፣ ብዓለም ለኻዊ ሕጊ ሃገርነት ክትቅየድን ክትቅይድን እትኽእል ሃገር እያ ኢልና እንዘራበሉ ብዙሓት እንምስክረሉ፣ ዘይከምኡ ክኸውን ተኽእሎታት ኣሎ። ዘይከምኡ ክኸውን ተኽእሎታት ኣሎ። ብውግእ መጺኦም እንተዘይወረርዋ፣ ባዕሉ ብውግእ፣ ብውግኣት፣ ዘይዓርፍ ውግኣት ዘብርሳ ዘሎ ሃገር ሰፈርቲ ክመጽዋ እዮም እታ መሬት። ስለ ዝኾነ ኣነ ካብዚ ኣይተ ኢሳያስ ዲዛይን ዝገበሮ ናይ ስቓይ፣ ናይ ድኽነት፣ ንሱ ዘስዓቦ ብርሰት ናይ ህዝብና እወንታዊ ዝበሃሉ ልዕሊ እዚ ህዝቢ ኤርትራ ክረብሓሎም ዝኸኣለ እወንታዊ መደባት ዘዐወቶም ኣለዉ ኣይብልን። ስለዚ ሕጂ ናብቲ ገዛ ክገድፎ፣ እንታይ እዩ እቲ ዘዛርበኒ? ኣለዉ ዶ ንብል እንተሊና፣ እንታይ ምንታይ? እንታይ ምንታይ ብምባል ክንዘራረበሎም ዝግብኡና እዮም በሃላይ ኣነ። እሞ እቲ ምምይያጥ ክቕጽል ምእንቲ ኩሉ ሰብ ነናቱ ሓሳብ ከቕርብ ክኽእል ምእንቲ፣ ሓደ በዚ ዝቐረበ ኣርእስቲ፣ ካሊእ እውን እዋናዊ እዩ፣ ክለዓል ኣለዎ ሎሚ ዝበሃል ኣርእስትታት ክቐርብ፣ ሕቶታት እንተልዩ፣ ርእይቶታት እንተልዩ፣ ተቃውሞ እውን እንተልዩ፣ ወይ እውን ዝጎደለ ክምላእ ዝበሃል እንተልዩ ክቐርብ ዕድም እቲ ገዛ፣ I mean፣ እቲ መድረኽ ናብ ገዛ ገድፎ። የቐንየለይ። እቶም ድሒርኩም ዝኣተኹም ኣብ ወግዒ ስለ ዝነበርኩ እንኳዕ ደሓን መጻእኩም ኣይበልኩን እሞ፣ እንኳዕ ደሓን መጻእኩም። ኣርኪብኩምልና ክትኮኑ ተስፋ እገብር። እቲ ክውንነትና፣ ህዝብና ዘለዎ ክውንነት ሓደ፣ እቲ ኣብ ዳያስፖራ ዝነብር ሕማቕ እቲ ክውንነት ናይ ሃገርናን ህዝብናን ኢሉ ንዑ ንምልዋጥ ዝቃለስ ናይ ተቃውሞ ደንበ፣ ከምኡ ኸዓ ኣብ ክልተ ዝምቀል እየ ዝብሎ ደጋፊ ናይቲ ስርዓት ደንበ ከመይ እዩ ኣተሃላልውኡ? ከምቲ ኣቐዲመ ዝበልኮ ብኸመይ ይርድኦ? ብፍላይ እቲ ተቃውሞ ደንበ ካብዚ ስርዓት እዚ እወንታዊ ዝተሰርሓሉ የለን ህዝቢ ኤርትራ ስለ ዝብል እዩ ዝቃወም ዘሎ። ሽግራቱ ሓባራዊ ቃልሲ ክሰርሕ ስለ ዘይከኣለ እዩ። ኣብቲ ደጋፊ ከዓ ለውጢ ዝደሊ ኣሎ፣ ይሪኦ ኣሎ፣ ይበፅሕ ኣሎ፣ ይስበኸሉ ኣሎ። ለውጢ ክንገብር ኢና እናተባህለ ይምዝመዝ ኣሎ ብብዙሕ መንገድታቱ። ገሊኡ ከዓ ዝስለም ኣሎ፣ ተዓጢቑ እቲ ኤሊት እየ ዝብል ተዓጢቑ ስልጣን ስልጣነ ኢሉ ዝማጎተሉን ዝሰርሓሉን ኣሎ። ኣነ ሓደ ብጣዕሚ ዝገረመኒ ነገር ሓደ ግዜ እውን ኣልዒለዮ ነይረ። ሓደ ካብ ካብዞም እቲ ምሁራት ኢና ዝብሉ ደገፍቱ ዶክተር እገለ ዝበሃል፣ እዚ ዝከኣል እንተዝኸውን እዩ፣ ዝከኣል እንተዝኸውን ንፕረዚደንት ኢሳያስ ከም ኣምላኽ መምለኽክዎ ኢሉ። እንታይ ዓይነት ምጥማቕ እዩ እዚ? ኢልካ ሓሲብካ መልሲ ብወገነይ መልሲ ዘይረኽበሉ ነገር እዩ። እዚ ካብ ድንቁርና ንላዕሊ ካሊእ ክብሎ ኣይክእልን እዩ። ዝተምሃረ ይምሃር፣ ዝቆፀረ ይቁፀር፣ ካብ ድንቁርና ንላዕሊ ክብሎ ኣይክእልን እዩ። ምክንያቱ እቲ ህዝቢ እንታይ ይኸውን ኣሎ እናረኣየ ኣብ ዴሞክራሲያውን ምሕደራ ብህዝባዊ ሓያል ህዝባዊ ትካላት ዝኸይድ ፍትሓዊ ዝበሃል ሃገራት ወይ ሃገር እናነበረ ነዚ ህዝቢ፣ ነዚ ስርዓት እዚ ብኸምኡ ክገልፆ እንከሎ ካሊእ መግለፂ ምናልባት እንተዘቕርበሉ እኳ ምሐሸ ነይሩ እምበር ከም ኣምላኽ እንታይ ካሊእ ኣምላኽ ድዩ ክሰርሕ ዝፍትን ዘሎ ንኤርትራ ክሰርሓላ ወይስ ኢሳያስ ከም መልኣኽ እኮ ይብለን፣ ከም ኣምላኽ እኮ ይብል። ሊቀ መላእኽቲ ድዩ ክሰርሖ ዝደሊ ዘሎ ከይብልሲ፣ ከም ኣምላኽ መምለኽክዎ ኢሉ። እንታይ ትብሎም እዚኦም? እዚኣቶም ክንደይ ካብቲ ደጋፊ ዝበሃል የደናግሩ፣ ምእንተ ውልቀ ረብሓታቶም፣ ምእንተ ውልቀ ስልጣናቶም። ስለ ዝኾነ ከዓ ከምቲ ኢሳያስ ዲዛይን ዝገበሮ ናይቲ ህዝቢ ሽግር፣ ናይቲ ህዝቢ ዕርቃን፣ ጥሜት፣ ህውከት፣ ደቁ ምጥፋእ ብዝለዓለ ደረጃ ምብትታን፣ ኣብ ወፃኢ ኮይኑ ናይ ተበቲኖም ዝመፁ፣ ሃገሮም ጠንጢኖም ዝመፁ ደገፍቲ ኢና በሃልቲ ኣኼባታት ዝመርሕ ዘመሓድር ሰብ ብኸምዚ ክገልፅ እንከሎ፣ I don't know፣ ካብቲ ዝበልኩም ንላዕሊ መግለፂ ዝረኽበሉ ይኮንኩን። ስለዚ እንታይ እየ በሃሊ ኣነ፣ እቲ ብፅት ዘይብል ግን ለውጢ ዝደሊ ክፋል ናይቲ ደጋፊ ከም ዘሎ ርግፀኛ እዩ። እሞ ኣብ ሓባራዊ ምዝታይ ክብፃሕ ክከኣል፣ ከምቲ ዝበልኮ እቲ ህዝብና እንብሎ ንሱ ስለ ዝኾነ፣ ፍርቂ ህዝቢ ኢልና ስለ ዘይንልዓል፣ ስለ ዘይንምህር፣ ዘሎ ህዝብና ሕማቑ ፅቡቑ፣ ምሁሩ ደንቆርኡ፣ ኣብ ላዕሊ ዘሎ ይኹን ኣብ ታሕቲ ዘሎ፣ ምእንቲ ሃገሩ፣ ምእንቲ ህዝቡ ለውጢ ክሰርሕ ክቃለስ ማለትና እዩ። ዳዊት። ዳዊት፣ ኢድካ ሓፍ ኣቢልካ ኣላ። ኦኬ። ስለዚ እቲ ገዛ ርእይቶታቱ ክህብ እጠልቦ፣ ምኽንያቱ ናብ ህዝቢ ዝለኣኽ መልእኽቲ ስለ ዝኾነ፣ ንህዝቢ ክረብሕ እዩ ኢልና እነቕርቦ ስለ ዝኾነ። ኣብርሀ። ያ፣ የቐንየለይ ዘሩ። ኩሉ ተንቲንካዮ ኢኻ፣ ሕጂ ዝውስኸሉ ነገር የብለይን። ግን ሓንቲ ዝበልካያ፣ ለውጢ ዝደሊ ደጋፊ ከም ዘሎ ይኣምን ኢልካ፣ ኣነ እውን ይኣምን እየ። እቲ ጸገም ዘሎ፣ እዚ ለውጢ ዝኣምን ደጋፊ ሎሚ ኣብ ደገ ይኹን ኣብ ውሽጢ ዘሎ፣ ምስዚ ንነዊሕ ዓመታት ከም ደንበ ተቓላሳይ ተቃውሞ ኮይኑ ክሰርሕ ዝጸንሐ ብኸመይ ይላዘብ? ብኸመይ ይራኸብ? ብኸመይ ከመይ ይሰርሕ? እታ ሕቶ እዚኣ እያ። ሙምክን እዞም ለውጢ ኣብ ውሽጢ፣ ኣብ ደገፍቲ ናይዚ ስርዓት ለውጢ ዝደልዩ፣ ብለይቲ ጥራይ ከም ዝጠበቕ ርእሶም ሓፍ ዘብሉ፣ ከምኡ ሓፍ ከብሉ ይደልዩ። ግን ንሕና ኣብ ቃልዕ ወፂና ክንዛረብን ክንቃወምን ንደሊ። ስለዚ እታ ሕቶ ብኸመይ ይስራሕ? እዚ ክልቲኡ ሓይሊ ብኸመይ ይራኸብ? ብኸመይ ክሰርሕ ይኽእል? ዝብል ሕቶ ክንካታዓላ ደስ ትብለኒ። የቐንየለይ። ጽብቕቲ ሕቶ ኣብርሀ፣ thank you። ዝጽበያ ዝነበርኩ ሕቶ እያ actually። ሓቅኻ፣ እንተ ደኣ እቲ ዝቃወም ዘሎሲ ደገ ወፂኡ እንተዘይተቃዊሙ፣ ከም ተቃዋማይ ክንወስዶ ዶ ንኽእል? ከመይ ጌርና ኸ ምስቲ ገፁ ቀሊዑ ኣብ ኣደባባይ ዝዋጋእ ዘሎ ከነቀራርቦ ከነተሓሕዞ ንኽእል? እቲ ኣሸጊሩ ዘሎ ነጥቢ ንሱ እዩ። ሓደ ምሳሌ ክነግረኩም እዩ። ናይ ሓደ ተረኽቦ፣ ሓደ ደጋፊ ናይቲ ስርዓት ካብ ነዊሕ እዋን ማለት እዩ፣ ዓዲ ከይዱ። ዓዲ ምስ ከደ ሓደ ዝፈልጦ ኣብ ወፃኢ ኮይኑ ዝድግፎ ነቲ ስርዓት ኢለ ነቲ ምልኪ ዝድግፎ ተራኺቦም። እንታይ ይብሎ እቲ ኣብ እቲ ዓዲ ዘሎ ዝፀንሐ ደጋፊ ገዛ ከምዚ ኢሉ ነፃ ገዛ ተዋሂበ፣ ሓደ ቪላ ሂብዎ እቲ ስርዓት፣ ካሊእ ገዛ ኣለዎ ወይ እውን ገዛውቲ። ናይ መን ገዛ ተዋሂቡካ ይብሎ። ዋ፣ ኣነ መንግስቲ ዝሃበኒ። ናይ መን ገዛ ኢልካ ከትሰፍሮ ኢሉ። መንግስቲ ዝሃበኒ ናተይ ገዛ ኢለ ሰፍሮ ኢሉ። ሕጂ እሱ እንታይ እዩ ዝገብር ዘሎ? በቲ ገዛ ዶ ገዛውቲ ኣሎ፣ ባዕሉ ዝሰርሖ ድዩ ዘስርሖ፣ በዚ ከዓ መንግስቲ ከዓ ሰሊሙ። ሕጂ እንታይ ይብሎ ኣሎ? ስማዕ ኣሎ ኢሉ። ናይ ሰብ ገዛ ኢኻ ሰፊርካ ዘለኻ፣ ዋናታቱ ኣለዎ እንተበሎ፣ ዋ፣ እዚ መንግስቲ እዚ ፅባሕ ገዲፉና ምስ ከደ እንታይ ሒዝና ክንተርፍ ኢና ኢሉ። ዘገርም እዩ። እዚ መንግስቲ እንድሕር ከይዱ፣ እቲ ምእንቲ ፍትሒ ኢሉ ዝቃለስ ዘሎ ፍትሓዊ ስጉምትታት ክወስድ ምዃኑ ዘይምዝካር እዩ። ዝሓዝካ ሒዝካ፣ ዝዓመፅካ ዓሚፅካ፣ ዝቀተልካ ቀቲልካ፣ ሕጂ ከም ብሓድሽ ንንበር ዝብሎ እዩ ዝመስል። መሪር ምዃኑ ንዑ ጥራሕ ዘይኮነ ንብዙሓት እውን ኣይረኣዩን። እዚ ስርዓት እንድሕር ኣልጊሱ ሃሃ ኢሉ ስሒቁ እንታይ ደበይዶ መሬት ሳንጣ ትኸውን፣ ድላይ ዝገብር ድላይ ዝኾን ኮይኑ እዩ ዝስምዖ። ከምኡ ንክትከውን ከተዳለዋ ነቲ ሃገር ድሕሪ ዝተነድቀ ናበይ ገፂ ይነደቕ ምፍራሱ ኣብ ምንዳቁ ዝወስደልካ ግዜን ሓንጎልን ጉልበትን ቀሊል ከም ዘይኮነ፣ ብፍላይ ከዓ ኣብ ምህናፅ ፍትሓዊት ሃገር ቀሊል ከም ዘይኮነ ኣይርድኦም። ስለዚ እዚ ንባዕሉ ደጋፊ ክነሱ ከምዚ ኢሉ እናዋጠሮ ዝቕበል ፅባሕ እዚ መንግስቲ እዚ እሱ እውን እኮ ይኣምን ኣሎ። እዚ መንግስቲ እዚ ምስ ኣልገሰ እንታይ ሒዝና ክንተርፍ ኢሉ መሊሱ። ብዙሕ ምሳሌታት ምምፃእ ክብልካ ግን እቲ ጭቡጥ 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 ዝፈልጦ ዝሰምዖ እንደ ክዛረብ ዝደሊ፣ እቶም እዚ እቲ ሓቂ ምዃኑ ዝፈልጡ ክልተ ሽግራት ኣለዎም። ሓደ ይዘናበሉ፣ ኣብ ዝረግፅዎ ይስእኑ። እዚኣ እያ እቲ ሓቂ፣ እዚኣ ከዓ ክትፍፀም ኣለዋ ኢልካ መርገፅ ብምውሳድ ንነብስኻ ኣብቲ ዝግባእ ተቕምጥ ኣለኻ። ውሳኔ ትወስድ ኣለኻ። ድሕሪ ውሳኔ ወሲድካ ስጉምቲ ምውሳድ እውን ድልው ኢኻ ማለት እዩ። ስለዚ እዚኣቶም ኣብ ከምኡ ደረጃ የለውን፣ ግን እቲ ሃገር ለውጢ ከም ዘድልያ ይኣምኑ። ሕጂ ንሕና እንታይ ክንገብር ኣለና? ኩሉ ግዜ ንሕና ጥራሕ ዲና ንውጥጦም ክንብል የብልናን። እቲ ዝቃለስ እዩ ኩሉ ግዜ ዝቃለስ። ዝቃለስ ከዓ ፖለቲካሊ ኮንቪንስ ክገብሮም ንቕድም ብሃገር ደረጃ ብህዝቢ ደረጃ ህዝቦም ኣብ ምንታይ ደረጃ ኣሎ ከም ዘሎ ይፈልጡ እዮም። ካልእ ከዓ እዚኦም ካብ ነዊሕ ዲስታንስ ደው ኢሎም ዘዛርቡን እዮም። ካልእ ከዓ እንታይ ይብል፣ ቴሌፎን ይድውለሉ ነይረስ ጠፊኡ ንክልተ ወርሒ ዝኸውን ገለ። ሕጂ ምስ ተመለሰ ደው ኢሉለይ፣ ኣንታ መምህር ዘሩ፣ ኣነ ደኣ ዓዲ እንድየ ከይደ ቀንየ ን2 ወርሒ ዝኸውን፣ ስለዚ ኢኻ ዘይረኸብካኒ ይብለኒ። እሞ ከመይ ኢሉ ዓዲ? ጽቡቕ ኣሎ፣ ሰላም እሞ ኣሎ ኢሉኒ። ሕራይ፣ ካልእ ኸ? ህዝቢ ግን ኣብ ጥሜት ኣሎ ኢሉኒ። 80 ካብ 100 ካብ ደገ ዝጽበ እዩ። ሕጂ እቶም ካብቶም 80 ካብ 100 ካብ ደገ ዝጽበዩ ክንደይ ከ ካብ ደገ ዝሰድሎም ኣሎ? ኣለዎም ድዮም ካብ ደገ ክሰዱ ዝኽእሉ? ሓደ ሕቶ። ካልኣይ፣ እቶም 20 ካብ 100 ደኣ መን እዮም? እቲ ብስልጣን ዘሎ፣ እቶም እዚ እዩ መገዲ ቅኑዕ እዩ ኢሎም ዝድግፎ እሞ ዝረብሕሉ እዮም። እቶም 80 ካብ 100፣ I mean 20 ካብ 100፣ ካብ ላዕሊ ጀሚርካ ክሳዕ ታሕቲ። እታ ኦምሲ ካብ ኣቑጽልታ ኣጉናዳ ናብ ሰራውራ፣ መጋቢ ዝኾነ ሰራዊራ እንተውሪድካያ፣ እቶም 80 ካብ 100 ይኾኑ በሃላይ እየ። ስለ ዝኾነ እንታይ ኢና እምበኣር ክንገብር ዘለና ኢልካ ንዘቕረብካዮ ሕቶ፣ ብዝከኣለና መገዲ፣ ብዝከኣለና መገዲ ክርድእዎ፣ ክፈልጥዎ፣ ንረብሕኦም ምዃኑ ክዓግብሉ ምግባር። ጸላእቲ ከነብዝሕ ኣይኮናን ንቃለስ፣ ፈተውቲ ከነብዝሕ እሞ ኸዓ ንረብሕኦም ምዃኑ ኣሚኖም ዝመጹ ፈተውቲ ከነብዝሕ። ሽግር ግን ኣለና። ኣብርሀ፣ ሽግር ግን ኣለና። እቶም ንቃወም ኣለና እንብል ሓደ ኢንስቲቱሽን ክንሰርሕ ኣይከኣልናን ንባዕልና። ሓደ ዝመጽእ ነገር ኣሎ። ንስኻትኩም ንባዕልኹም ኣበይ ኣለኹም? ኣነ ኣብኡ ኣትየ ግደይ ክፍጽም እየ። ከመይ ገይረ እተን ሰለስተ ጻብዕቲ ናባይ እናጠመታ እንከለዋ፣ ሓንቲ መመልከቲቶ ጻብዕተይ ኣመልኪተ፣ ንስኻ እንዲኻ እዚ ጌርካ ወይ ከዓ ንስኻ እንዲኻ እዚ ዘይገበርካ ኢለ ክኸስስ ኣብ ዝብል ደረጃ ክበጽሑ ክኽእሉ ኣሎ። ስለዚ እቲ ጻዕርና ነዚኦም ምልዋጥ፣ እናተቓለስና፣ ነዚ ስርዓት እዚ እናተቓለስናዮ፣ ኣብ ውሽጥና ኸዓ ብዝወሓደ ነጥቢ፣ ንሳ ኸዓ ሃገር ኣብ ምድሓን ክንወሃሃድ ክንክእል፣ በተሓሳስባና ክንወሃሃድ። ምኽንያቱ ኣተሓሳስባና ሃገርና ንቕድም ምድሓን እንድሕሪ ተሰማሚዕና ተዋሃሂድና ማለት እዩ። እቲ ካሊእ ፍልልያት ድሕሪ ሃገር ምሓዝ ዝመጽእ እዩ። ኩሉ ድሕሪ ሃገር ምሓዝ ዝመጽእ ስለ ዝኾነ ብኸምዚ ኢና ክንገጥሞም ንኽእል። እቲ ሰከም ናባና ብምምላስ ኢና ክንገጥሞም ንኽእል። እቲ ከምዚ ዝጠቐስክዎም ፍንፉን ዝኾነ እምነት ሓዲርዎም ምእንቲ ረብሖ ዝኸዱ ግን ልክዕ ከምቲ ስርዓት ኣልዒልና በብዝረኸብናዮ ክንዋግኦም ዘለና እዩ። ምስኡ ክወድቁ ስለ ዘለዎም ኣወዳድቆኦም ከዓ ንሕና ኣብቲ ደረጃቲ፣ ተቃውሞ ኣብቲ ደረጃቲ እንተ ደኣ በፂሑ ሓርፋፍ ይኸውን። ኢለ ምልስ። የቐንየለይ። ካሊእ ሕጂ ትበልል። ክንደይ ግዜ ዳዊት ኢለካ ግዲ ናፕ ወሲድካ ነርካ መስለኒ። ሕጂ እውን ሓፍ ኢላ ኣላ። እሞ ሕጂ እንደ ዝውድእ ዘለኹ ቀጽል። ብዙሕ እንታይ ዝበሃል ዘይኮነሲ፣ መጀመርያ ንኩልኩም ኣጋይሽ ግዜኹም ከይቆጠብኩም ኣብዚ ክትሳተፉ መፂኹም ዘለኹም ተቓለስቲ ምስጋናይ ወሰን የብሉን። ካልኣይ መምህር ዘርኡ ስገባ ብጣዕሚ ትገብሮ ዘለኻ ስራሕ ኣሳልጦ ናይ ቃልሲ ብጣዕሚ እናመስገንኩኻ። ኣብዚኣ ዳርጋ ምስ ናይ እስቶ ትመሳሰል እያ፣ ምስ ናይ ኣርሄ ትመሳሰል እያ። እዛ ናተይ ኣነሲ ይብል ንሕና ኣብዚ ዘለና ሰዓታት ወዲቕና ዘለና ሲ ሓደ፣ ንሕና መጀመርያ ተቃውሞ ዝበሃል ኣይበፃሕናን፣ ተቃወምቲ ኢና ዘለና። እሱ ድማ ተቃውሞ ኣይበፃሕናን ክብል ከለኹ ንምንታይ ይመስለኩም? ተቃውሞ ዝበሃል ነቲ ዝረግፀካ ወይ ነቲ ንዓኻ ዝውፅዓካ ዘሎ ተኮር ቃልሲ ምስ ትገብር ጥራሕ። ስለዚ እዚ ክሳብ ዘይገበርና ክሳብ ሕጂ እንታይ ኢና ክንገብር ፀኒሕና? ከም ተቃወምቲ ነንሕድሕድና ኢና ክንቃወም ፀኒሕና። ስለዚ ኣነ እንታይ እብሎ፣ እዚ ተቃወምቲ ኢና እምበር ተቃውሞ ኣይበፃሕና። ዝያዳ ግን ሓውና ዘርኡ ኣብዚኣ ክሓተካ ደሊ፣ ኩሉ እቲ ኢሳያስ ኣብ ርእሴና ዝገበሮ ክሳብ ሕጂ እንታይ ይበሃል ተገበረ ክትገልፆ ፀኒሕካ ኢኻ። ኩሉ ዝተርፎ የብሉ። ኩሉ ሕጂ ብፖለቲካዊ ዓይኒ ገምጋምካ ንሕና ኸ እንታይ ጌጋ ስለ ዝገበርና እዩ? እንታይ ጉድለት ስለ ዝገበርና እዩ? እዚ ጉድለት እዚ ኸ ካብ ምንታይ ዝመፀ እዩ ኢልካ እስኪ ክትገልፀልና ዶ ምኽኣልካ? ንሕና እውን ጉድለት ኣለና፣ ኢሳያስ ጥራሕ ኣይኮነን። ንሕና ዘጉደልናዮ ዶ በዝሕ ወይስ ንሱ ኣብዚ ክልተ እንታይ ይባል ገብር ዘለ ንሱ ብዝያዳ እቲ ጉድለታትና ከመይ ጌርና ናብ ተቃውሞ ክንሰግር ከም ዘለና እውን ብዝያዳ ክትበሃልና ትኽእል። ስለዚ እዚኣ ሓንቲ ሕቶ እያ። ካልኣይቲ ሕቶይ እንታይ ቀደም መስለኩም ኣብ ኣስመራ እንዳ ኣብርሃም ምሓ ትበሃል ኣህልን ወሳህልን ትበሃል እንዳ ሻሂ ነበረት፣ ደሓር ባር ቀይርዋ ኣብቲ ፊት እንዳ መን ኢኻ ኣብ ፊት እንዳ ባርሊኖ ፍትሒ ፓላሶ ኣብ ኣብርሃም ምሓ ዝውነና እያ ነይራ። ኣብኣ ሕጂ ኩሉ ግዜ እንድሕር ሪኢኹማ ኣብኡ ዝነበረ ዝረኣየ ኣብ ኣስመራ ዝነበረ እታ ገዛ ናይዞም ኣረግቶት ናይ ቀደም ዓበይቲ ሰባት ቦታ እያ ነይራ። ኩሎም በዓል መን ኢኻ ትብሎም በዓል ባሻ ዓይነታ ብዙሓት ኣብኡ እዮም። ሕጂ ኩሎም እዞም ኣዕሩኽተይ ይገርሞም ነይሩ። ኣነ ዝበዝሕ ግዜ ኣብኣ እየ ዝኣቱ። እዞም ዓበይቲ ዕልል መዓት ታሪክ እየ ዝቐስም ነይረ ኣብኡ። ሕጂ እንታይ ይብሉ ኣብቲ ግዜ እቲ እዚ ሰብዓን ክንደይ እዩ? 73 74 እኮ ኣብኡ ኣትየ እናተዛረብኩስ ሕጂ ሓደ እንታይ ይብል እዚኦም ኮነ ዓናስ እኮ ዓላ ሃይለ ስላሴ ኮኑ እዛ መሬትና እዩ ዘገድሶም እምበር ንዓና እኮ ንህዝቢ እኮ ኣይግድሶምን ከጥፍኡና እዮም ዝብሉ። ሓደ ይብሎ ኣንታ ስማዕ እስከ ሃይለ ስላሴ በይና ኣእምሩ ከምዚ ኢሉ ክሓስብ እዚ ክነግረካ ኢሉ ናይቶም እንግሊዝ ብ47 ዓመተ ምህረት ነቶም ማሕበር ኣንድነት ኣኪቡ ከዛረቦም ከሎ ንሕና እዚ ህዝቢ እዚ ቀሊል ህዝቢ ኣይኮነን። እዚ እንከሎ ከዓ እዚ ህዝቢ እዚ እንከሎ ንሕና ክንገዝኦ ኣይንኽእል ኢና ወይ ከዓ ኣብዚ ከነመሓድሮ ኣይንኽእል ኢና፣ ከሸግረና እዩ። ስለዚ እዚ ህዝቢ እዚ ክፀንት ጥራሕ ኣለዎ፣ ክጠፍእ ኣለዎ። ኣጆኻትኩም ንሕና ከዓ ኣፅዋር ወላ እንታይ ይባል ክንተሓጋገዘኩም ኢና ኢሉ ባዕሉ እቲ ናይ እንግሊዝ ዝነበረ ኮሎኔል ወኪል ንሱ ዝተዛረብዎ ደሓር ሃይለ ስላሴ እብሉ። ሕጂ ኣብዚኣ እቲ ሕቶይሲ ኢሳያስ ኣፈወርቂ ኣብ ሰዓት እዚ ሲ ናይ ብሓቂ እዚ ኩሉ ኣእምሮ ኣልይዎ ድዩ ንዚ ኩሉ ክገብር ክኢሉስ ወይስ ንዕኡ ክድግፎ ዝኽእል ሓይሊ ንዕኡ ዘካይዶ ዝለኣኾ ሓይሊ ኣለዎ? እዚኣ ብዝያዳ ዲስካስ ክንገብረላ እሞ ሓበሬታኻ እንታይ እዩ? ኦኬ፣ ሓደ ኣብቲ ንሕና ኸ እንታይ ስለ ዘጉደልና እዩ ስልጣን ኢሳያስ ኣፈወርቂ ክቕፅል ክኢሉ ዘሎ ዝብል ብቐጥታ ይኹን ብተዘዋዋሪ ዳርጋ ተመሊሱ እዩ። ምክንያቱ ነቲ ዘሎ ሓይሊ ብኣንጻሩ ንዕኡ ክገጥም ዝኽእል ወይ ካብኡ ክሕይል ዝኽእል ሓይሊ ክረክብ ክኽእል ኣሎ፣ ሪሊንኩሽ ክገብር። እቲ ዘሎ ናይ ኢሳያስ ዝተበገሰሉ ኣካይዳ ኣወዳድባ እዚ ክጥቀስ ዝፀንሐ ኣኸቲሉልና ካብ ኮነ እዚ ንህዝብና ዝበቅዕ ንሃለዋት ሃገርና ዘውሕስ ኣይኮነን ኢሉ ዝተበገሰ ናይ ተቃውሞ ሓይሊ ሚዛኖም ነንበይኑ እዩ። እቲ ብዘለዎ ሓደ ኣወዳድብኡ ካብ ንሱ ክሳብ ስድራ ቤት በታቲኑ ኣብ ዘይምትእምማን፣ ኣብ ሕድሕዱ ብዘይምትእምማን ክነብር፣ ኣብ ኩሉ ህይወቱ፣ ኣብ ኩሉ ከተማታቱ ሓያል ናይ ጸጥታ ስርርዓት ክጸፊ፣ ብኡ መጠን እውን ኣብ ወጻኢ ንዘለዉ ብሚድያ ጥራሕ ክዛረብ ዘይኮነ፣ ኣብ ወጻኢ ከይዶም ብኣካል ዝሰርሑ፣ ንሱ ብዝምውሎም ሜድያታት ዝሰርሑ ናይ ጸጥታ ጉዳያት ዘካይዱ ብዓይነትን ብመጠንን እቲ ተቃውሞ ኣይገጥሞን እዩ። እታ ክገብራ ዝኽእል እኳ ኣንተወይ ከም ዝጠቐስኮ ንቕድም ሃገር ውድባት ምእንቲ ስልጣን ኣብ ሃገር እየን ዝስርሓን ዝውደባን ዝዳለዋን። እቲ main purpose ናይ ሓደ political party or organization ስልጣን ንምሓዝ እዩ። ግርም ስልጣን ዝሕዝ እቲ ንህዝቢ ኤርትራ ከገልግል ዝኽእል ሃገራዊ ፕሮግራም ዘለዎ ክወዳደር ከምቲ ንሱ ናብ ስልጣን ዝጭምቶ ካልኦት እውን ናብ ስልጣን ዝወዳደር ውድባት ክቕበል፣ ድሕሪ ካልኦት ውድባት ዘይቅበል ኮይኑ ካብ ኢሳያስ ኣተሃላልዋ ዝፈለየ የለን ማለት እዩ። ኢሳያስ ካብ ሕጂ ንደሓር ናይ ውድባት ሓሸውየ የለን ኢሉ ናይ ኤርትራ ውፅእ ምስ በለ፣ እዚ ነተን ክቃወምኦ ዝኽእላ ድሕሪ ጀብሃ ምውፃኣ ዝምልከት ጥራሕ ኣይኮነን። ኣብ ኤርትራ ካብ ዝኾነ ይኹን ይምፃእ ውድባት ዝበሃል ክስራሕ ኣይኮነን እዩ ዝብል ዘሎ። ኢሚዲየትሊ እቲ ዲክታቶርያዊ ኣካይዳ ኣውቶሪታቲቭሊ ወሲንዎ እዩ። ካሊእ ጫሌዳ እዩ፣ ከምዚ ተኾነ ከም ዝኾነ እንተተገብረ ጫሌዳ እዩ። ስለ ዝኾነ እንተ ደኣ እተን ውድባት ኣብዚ ሕጂ ዘሎ ደረጃ ነዚ ከየንበባ ኣብ ሕድሕደን ምፍታግ ኣብ ክንዲ ኣብ ሓደ መፅየን ውሕስነት ናይ ሃገር ንምርግጋፅ ነቲ ሃገራዊ ክመርሕኦ ዝኽእላ ብዙሕ ምግላፅ ከድልየኒ ኣይኮነን። ኣብዚ ሕጂ ዘለዎ ክውንነት ኣሎ። እቲ ካሊእ ከምኡ እዩ። ብምንቅስቃስ ኢሉ መፅእ ውድብ ይሰርሕ። ካሊእ ከዓ ካሊእ ዕላማታት ዘለዎ ዘበገሶ ኣሎ። ንሱ ከዓ ነቲ ኤርትራዊ ሃገርነት ሲ ምስ ትግራይ የፀጋግዖ። ኤርትራ ሃገር ልኡላውነታ ዘረጋገፀት፣ ቴሪቶሪያል ኢንተግሪቲ ናታ ኣፅኒዓ ዝሓዘት፣ ሰላም ኣብ ውሽጣ፣ ሰላም ምስ ከባቢኣ ክትሰርሕ ትኽእል እንድሕር ኮይና፣ ንትግራይ ብሓፈሻኡ ከዓ ንኢትዮጵያ፣ ምክንያቱ ክሳብ ሕጂ ትግራይ ኢትዮጵያ እያ፣ ንኢትዮጵያ ረብሓ እዩ። ኣብ ዝተናውሐ ሓባራዊ ረብሓ ዝጥምቱ ግን ኣይኮን። መዓት ምክንያታት፣ ኣረጊት ምክንያታት ዝቐርበሎም እዮም። እም ከዓ ነቲ ህዝቢ ይኮነን፣ በቶም ኤሊት ናይ ትግራይን በቶም ኤሊት ናይ ኣምሓራን ዝመፅእ። ኤሊት ናይ ኣምሓራ ናይ 3000 ዓመት ሃገር ኣላቶም። ብኣ ይቕዝሙ፣ ብልዕልንኦም ኢትዮጵያ ክሕዝዋ ይደልዩ። ከምቲ ቀደም መሰላሌ ጋላ እናበሉ ዝጨፍለቕዎ፣ ከምቲ ቀደም ሻንቅላ እናበሉ ንዞም ኑዌር ዶ ዲንካ ዶ ከባቢ ኣብ ቤንሻንጉል ዝበሃል ዘለዎ ሕጂ ክሳብ ኤሊባቦር ዝበፅሕ ህዝቢ ነቲ ትግራዋይ እውን ሕጂ ከምዚ እዩ ዶ ከምዚ እዩ ዶ ክብሉ ንዓና ሓዊሶም እቶም ትግርኛ ንዛረብ ቅማላም ትግሬ ዝወፀሉ ዝነበረ ትምክሕቶም ኣይውዳእን ኮይኑ ዓለም ተዓርቦም ኣላ። ከምኡ እቶም ኤሊት ኣብ ትግራይ ኣብ ክንዲ ንስኻ ብፍላይ ከዓ ህወሓት ኣብ ክንዲ እንታይ ብሓባር ኣቃሊሱና፣ ሕጂ ኸ እንታይ ኢና ብሓባር ክንገብሮ እንኽእል፣ ከምቲ ዝተጀመሮ ናይ ኤርትራ ናፅነት ምእማን፣ መሬታን ሓድነታን ብልኡላውነት ክትቅፅል ምእማን እሞ ኣብ ሓባራዊ ረብሓ ምህናፅ ዝሪኡ መዓት ዝተፈላለየ ፋሕ ጭንግራሓት ናይ 2500 ዓመት ዶ ናይ ኣክሱማይት ኢምፓየር ዶ እናተባሃለ ከዓ ኣብቲ ህዝቢ ዘየለ ምፅላእ ክሰርሖ ፍትኑ ካድራቱን ኤሊቱ። ሕጂ እዚ ኩሉ ንኢሳያስ ኣፈወርቂ ጥጡሕ ባይታ እዩ፣ ጥጡሕ ባይታ እዩ። እሞ ንሕና እምበኣር ኣብዚ ብዝተመርኮሰ ሓደ ነዚ ክዓውት፣ ከዕቁብ፣ ከማዕብል ዝኽእል ሓይሊ ክንሰርሕ ኣይከኣልናን። ኢሳያስ ኣፈወርቂ ከምቲ ዝበልኮ ካብ ላዕሊ ክሳዕ ታሕቲ ዘቐፅሎ ሓይሊ ሰሪሑ ይዕንድር ኣሎ። ንሕና ከዓ ንጎኒ እኳ እናተራኸብና ኩሉ ድሕሪ ሃገራዊ ሃገር ምድሓን ዝመፅእ ኢልና ኣብ ሓደ ክንበፅሕ ስለ ዘይከኣልና እቲ ዝድለ በብወገንና ከዓ ንዝምረሉ ክትግበር ኣይተኻእለን። ሓደ ካብቲ ንጋባእ እነልዕሎ ከም ዕላማ ናይ ቃልስና ህዝብና ነዚ ክነቕሓሉ ክኽእል እዩ። እቲ ውሽጢ ዘሎን እቲ ብደገ ዘሎ ኩነታ ኣዝዩ ከለሊ ክኽእል እዩ። እሞ ምንታይ ክበፅሕ ንደልዮ? ኣብ ሕሱም ያቁርስ ምስ ዘይትፈትዎ የተሓቋቆፍ ይብሉ ወለድና። ኩልና በብወገንና ብቁሪ ንሕንዘፍ ካብ ሃለና ንቀራረብ። እንተተቐራሪብና ሙቐትና ሼር እናገበርና ኣይንህሰን ኢና በቲ ቁሪ፣ ካብቲ ቁሪ ንድሕን ክንብል ኣይከኣልና። ወይ ከዓ እንደገና ወለድና እንተ ክንብርኩት እንተዘይ ክንብርኩት ኣብ ማይ ንብፃሕ ዝበልዎ እስከ ንኩሉ ከነርክበሉ ኢና ድሓር። ብዓብዩ ስራሕ ህዝቢ እዩ፣ ስራሕና ኣይኮነን። ስራሕና እቲ ሃገር ንህዝብና ምርካብ እዩ። ስለዚ ቅድሚኡ ኣይንኺድ። ሃገራውያን እንድሕር ኮይንና፣ ዜጋ ናይቲ ሃገር ኢና ኢልና ንኣምን እንድሕር ኮይንና፣ ንቅድምቲ ሃገሩ ነረክቦ ኣብ ትሕቲ ዝብል ሚኒመም ጉዳይ ክንራኸብ ኣይከኣልናን። ስለዚ እቲ ዕንቅፋት ንኢሳያስ ክቐፅሎ ዝኸኣለ እዚ እዩ። ክገጥሞ ዝኽእል ስለ ዘይተረኽበ እዩ። ብሓፂር ኣብዚ ኢሳያስ ከምዚ ኢሉ ክኸደሉ ካብ ደገ ሓገዝ ዝረኸበ ዶ ይመስለካን ዝብል ሕቶ፣ ብፍላይ ከዓ እንግሊዝ ክፀንት ኣሎ ዝሓያል ህዝቢ እዚ ካብ ዝብል ተበጊሶም ዝብል፣ ኣነ እንግሊዝ ከምኡ ኢሎም ኢለ ኣይቅበልን። እወ እንግሊዝ ተረኦም እንታይ ነይሩ? ከም ኣሜሪካ ኢድን ጓንትን ኮይኖም ዝሰርሑ ወይ ከዓ ሓንጎልን ቅልፅምን ኮይኖም ዝሰርሑ ዘይፈላለዩ ስለ ዝኾኑ ጉዳይ ጂኦፖለቲክስ ስለ ዘገድሶም ንኤርትራውን ክመቃቅልዋ ፈቲኖም ነይሮም እዮም። እዚ ክፋል እዚ ናብ ኢትዮጵያ፣ እዚ ክፋል እዚ ከዓ ናብ ሱዳን። ገዛእቲ ሓደ ገዛእቶም ምስፍሕፋሕ፣ ክልተ ካብቲ ዝገዝእዎ ቦታ ረብሓ ምርካብ እዩ። ኩለ መዳያዊ ረብሓ። ሓደ ካብ ናይ ኤርትራ ጉዳይ ኢትዮጵያ እንተ ደኣ እዚ ግዛዕ መሬት እዚ ምስ ባሕሩ ተረኪባ ኣብ ምቁፅፃር ቀርኒ ኣፍሪቃ ከተገልግለና እያ ካብ ዝብል ዝኸደ እዩ እምበር እዚ ህዝቢ እዚ ክፀንት ኣሎ ካብ ዝብል ዝኸደ እዩ፣ ዝነቐለ እዩ ኣይብልን። እዚ ንኢሳያስ ኣፈወርቂ ዝረኸቦ ሓገዝ እንተ ደኣ ክንብል ኮይንና እወ ኣሎ። ስርዓት ብኣሜሪካ ዝምራሕ ምዕራባዊ ዓለም ንበሎ፣ ግን ብኣሜሪካ ክንገልፆ ንኽእል ከይፈተወ ህዝብና ናብ ፌደሬሽን ዝተቆርነሉ UN ነቲ ፌደሬሽን ውዕል ኣፅዲቁ ክሓልፍ ከም ዘለዎ ዝገበረ ኣነ እምነተይ ኣብ ቃልሲ እንከለኹ ይኹን ሕጂ ይኹን ክሳዕ ዘይተለወጠ እቲ ፖለቲካዊ መልክዕ ናይ UN US እዩ፣ ፍልልይ የብሉን በሃላይ። ምክንያቱ ካብ ኤርትራ ንላዕሊ ጥቁዕ ዝኾነ የለን። ሓቀኛ ፌደሬሽን ኣይተመስረተን ሓደ። ካልኣይ እቲ ዝመስረትዎ UN ዝመስረቶ ክፈርስ እንከሎ UN ስለምንታይ ኣይበለትን? ከምቲ ውኻርያ ዝበለቶ እዩ፣ ገበል ኣብ ከረፂት ኣብ እግርኻ ዱላ ብኢድካ ደኣ እንታይ ክፈርደልካ ዝበለቶ ጠቃሊሎም ሂቦም ህዝቢ ኤርትራ ኡይ እንተበለ እውን ዝሰምዖ ኣይረኸበን። ዋላ ሓንቲ ካብተን ኣብ UN ዝፈረማ እውን እንተኾነ ዓገብ ተገይሩ ኢለን ዝተላዕላ የለዋን። ምዕራብ ይኹን ምብራቕ። ስለዚ እንታይ እየ ክብል ዝደሊ፣ ምስዚ ዝተኣሳሰረ እዩ እቲ ናትና ጉዳይ። ሃይለ ስላሴ እዩ፣ እዚ ህዝቢ እዚ ካብ ኣሸገረኒ፣ እቲ ህዝቢ ኣብ ዝተዳኸመ ደረጃ ወዲቑ ትረት ኣብ ዘይኮነሉ ክቕጥቀጥ ኣለዎ። እታ መሬት እያ ተድልየና እምበር ህዝቢ ኣይኮነን ዝበለሉ መን ሽሙ ከዓ ቀፂልዎ ደርግ። ምክንያቱ ኩሉ ግዜ ከምቲ ወለድና ዝብልዎ ራዛ ናይ ኣቦኣ ሓዛ እዩ። ጎሮሮና ጎሮሮና ክብሉ ይነብሩ። ነታ ጎሮሮ ናይ ካልኦት ሓቢርና ክንጥቀመላ ዶ ንኽእል ኣብ ክንዲ ምባል ንግስነት ደረጃ እንተኮይኑ ንግስነት ምስፍሕፋሕ ይስርሑ፣ ንግስነቱ ምዕባይ ይስርሑ። መን ሽሙ ኣክሊሉ ሃብተወልድ ናይ ወፃኢ ጉዳይ ሚኒስተር ናይ ሃይለ ስላሴ ዝነበረ፣ እዚ ፌደሬሽን እዚ ክሕወስ ክውስን እንከሎ ሃይለ ስላሴ ግደፉ ጃንሆይ ኢሉ። እዚ ንኻሊእ ጠመተና ሽግር ከምፅኣልና እዩ። ስለዝኾነ ብፌደሬሽን እንተቐፀለ ይሓይሽ ኢሉ። ምክንያቱ እቲ ናይ ጅቡትን ናይ ሶማልን ሕልሞ ኣይተወደአን ስለ ዝነበረ፣ ጅቡቲ ፈረንሳይ እንተዘይትነብር፣ ድሕሪ ከዓ ሓይሊ ካልኦት እናተወሰኽዎ ምክልኻል እንተዘይትኽእል፣ ጅቡቲ ተዋጊኣ ትከላኸለሉ ሓይሊ ኢትዮጵያ ይነበረ። ግን እንታይ ኢሉ ኣብዮሞ? ንሓደ ራእሲ መን እዮም ዝብልዎም ረሲዐዮም ሕጂ። እንታይ ኢሎም፣ እንታይ ዝብል ዘሎ ኣክሊሉ ኢሎም፣ ከምዚ እየ ዝብል ዘለኹ ኢልዎም። እዝን እዝን ከም ዝኸውን ኣሎ፣ ዝኸውን ኣሎ፣ ናይ ኤርትራ ፌደሬሽን ከምኡ ኢሉ እንተፀንሐ ሓይሽ፣ ተዘይኮነ እቲ ናብ ጅቡቲ ዶ ናብ ሶማል ዶ ንሪኦ ዕንቅፋት ክኾነና እዩ። ብፌደሬሽን ተቐፀለ ሓይሽ ዝብል ኣይተቐበሉን። ታዲያ ሃይለ ስላሴ ምንድን ነው የሚለው እዩ? ኤርትራ ይቅርና ኢትዮጵያ በሙሉ ጠቅላይ ግዛቶቹ በፌዴሬሽን ቢተዳደሩ አይሻልም እንዴ ኢሎም እቶም ሰባት፣ እቶም ራእሲ። ኩለን ጠቅላይ ግዛታት ዘለዋ ናብ ፌዴሬሽን ሓፊለን ብፌዴሬሽን ተመሓደራ እንዶ ኣይመሓሸን ኢሎም እቶም ራእሲ። ግን ንግስነት ከምቲ ዝበልክዎ እዩ፣ ከጥፍኡና ፈቲኖም። እቲ ዕላምኡ ከዓ ሓንቲ መሬት ኢትዮጵያ ክትከውን እዩ። እዚ መንፀፋት እዚ ንኢሳያስ ኣፈወርቂ ጥጡሕ ባይታ እናኾነሉ መፅዩ ኣብዚ ደረጃ እዚ ዘለና ክብል ይደሊ። ኡስታዝ እስማዒል። ሰላም ሰላም ኩልኩም፣ ከመይ ኣለኹም? ወላሂ ኣርእስቲ ጠብዓን ናቱ ተፃይ እንተዘይኮይኑ እቲ ስርዓት ዘረጋገፆ ወይ ከዓኒ ዝበርከቶ ነገር ስለ ዘይብሉ፣ I don't know፣ እቲ ኣነሴ እቲ ትንተና ተተንቲኑ ሓንቲ ነገር ከም ዘይተሰርሐ እዩ እቲ ኮንክሉዥን ኣነ ዝሰማዕክዎ ማለት እዩ። እዚ ከምኡ ኮይኑ ጠብዓን ሕቶታት፣ ፅቡቅ ሕቶታት ወሪዱ፣ ሓደ ብኣብርሄ፣ ሓደ ካልኣይ ከዓ ብዳዊት። ኣነሲ ብሕልፊ እቲ ናይ ዳዊት እዩ ሕጂ ንዓና ዝምልከተና ኣብዚ ግዜ እዚ ማለት እዩ። ወይ ንደንበ ተቃውሞ ሲ ዝምልከቶ ነገር ሲ ከምቲ ስርዓት ከምቲ ተተንተነ ካብ ኮነ፣ እቲ ነቲ ስርዓት ክቕይር ዝደሊ ዘሎ ደንበ ኣብኡ እዩ እቲ ክዝረብ ዘለዎ እያ። ስለዚ እንታይ ጌጋታት ስለ ዝገበርና እዩ እቲ ደንበ ደላይ ፍትሒ ሲ እንታይ ስለ ዘጉደለ እዩ ዝብል ሕቶ ንዑ ንሱ እዩ እቲ ሬሌቫንት ዝኾነ ኣብዚ ግዜ እዚ። እሱ ከዓኒ ጠብዓን ሓደ ካብቲ ካብ ነዊሕ ሓተታ፣ ካብ ጉይ ምኻድ ሲ ምውዓል ሲ ክሳድ ምሓዝ ስለ ዝኾነ፣ ሓደ ካብቲ ሕፅረታት ናይ እዚ ተቃውሞ እቲ ጥርናፈ ናይቲ ደንበ ተቃውሞ ሲ ካብቲ ዘሎ ክስራሕ ስለ ዝድለ ዘሎ እዩ። ናተይ ርእይቶ እያ። ናተይ ርእይቶ እዩ እዚ። ማለት ካብቲ ፈቲኑስ ወይ ባዕሉ ንባዕሉ ቡድባ ድዩ ዋላ እቲ ህዝባዊ ምንቅስቃሳት ካብ 2000 ኣቢሉ መፀ፣ ሕጂ እውን ዝቕፅል ዘሎ ብይኣክል እዚታት ሲቪክ ይኹን ዋላ እቲ ስሩዕ ዝኾነ ፖለቲካዊ ትካላት ካብኡ ክስራሕ ስለ ዝደሊ ዘሎ እዩ። እዚ ከዓኒ ኦረዲ ወጢኑ ፕሮግራም ገይሩ ስለ ዘሎ ብቐሊሉ ክትሓዋወሰልካ ዝኸውን። ማለት ንኣብነት ኣነስ ከመይ እዩ እቲ ጉዳይ እዚ? ንኣብነት ሓደ ቁሸት ተወሲድና ኣብ ዓድና ሃዳሙ ህድሞታት ገባር ገለ 15 ገባር እንተልዮም ኣብታ ቦታ እዚ እተን ገዛውቲ ከየፍረስካ እንከለኻ ዋላ ሓንቲ ከይገበርካ እንከለኻ ሓንቲ ዓባይ ገዛ መፂኻ ሲ ኣብኡ ክትእትወን ማለት እዩ። I don't know እዚ ኣናሎጂ እዚ ቁኑዕ ድዩ ኣይቁኑዕን ብዘየገድስ ተኣሂሙ ይኾነ እቲ ገዛ ስድራ ኣለዎ፣ ናቱ ናብራ ኣለዎ፣ ገለ ኣሎ ገለ ኣሎ፣ ክወሰልካ ኣይክእልን እዩ። ሓደ ስድራ ክትገብሮ ይትኽእልን ኢኻ ማለት ገዛ ስለ ዝፀናሕካ ወይ ከዓ ፅላል ስለ ዝገበርካ ወይ ከዓ ዓብዪ ገዛ ጌርካ እቶም ገዛውትኻ ኣብኡ ኩሎም ኣብኡ ስለ ዘምፀኻዮም ሓደ ስድራ ክኾኑልካ ኣይትፅበ። ስለ ዝኾነ ምብልሓት ስለ ዝጠፍአ እዩ። ካብቲ ፈቲኑ ዘሎ እሞኒ ንነብሱ ክዓቢ ዘይከኣለ እንደገና ከዓኒ ተሓዋዊሱ ሓደ ስጡም ዝኾነ ህዝቢ ክዓስሎ ዝኽእል ትካል ክግበር ኣይከኣልን። ማለት እዚ ኦልድ ኢዝ ኦልድ ፈቲኑ ኣሎ ኸላስ። ሕጂ ሓድሽ ኣገባብ ወይ ሓድሽ ኣፕሮች ክትደሊ ዘለካ። ኩሉ ሰውራታት ከዓኒ ወይ ዝተዓወተ ድዩ ዋላ እዚ ክዓኩ ክጀመረ ድዩ ካብቲ ዘሎ ዘይኮነሲ ሓድሽ ኮይኑ ሓድሽ ታክቲክ ድዩ ሓድሽ ስትራቴጂ ድዩ ምስቲ ግዜ እዚ ይኸውን ስትራቴጂ። ምክንያቱ ብዙሓት ስትራቴጂ ስጋብ ነዊሕ ግዜ ካብ ሕጂ ጀሚርካ ስጋብ ሃገር ኣትዩ ሲ ሃገር ተጓዳዲሩስ ሃገር ከመሓድር ዝወጠነ ፕሮግራማት ዘለዎ ሲ ኣይከውንን እዩ እምበር ኣይከውንን እዩ ኣይኮነን ከዓኒ ኣበይ ዋላ ተመክሮታት ናይ ገለ ኣይኮነን እዩ። ወይ ሓደ ናይ ብሓቂ ዕድል ገይሩ ክጅምር ከሎ ከምዚ ናይ ጀብሃ ናይ ሳሽሙ ዝነበሮ ናይ ቪየትናም ገለ ዝነበሮም ሓደ ዓብላሊ ዝኾነ ሓይሊ ይኸውን ወይ ህወሓት ኣብ ትግራይ ዓብላሊ ታሂሙ ይኸውን፣ ንሱ ቫንጋርድ ይኸውን። ዳሕራይ እቶም ካልኦት ኣብኡ ዓቕምታት ስለ ዘይብሎም ገለ ስለ ዘይብሎም ኣብ ዩናይትድ ፍሮንት ወይ ከዓ ስሙር ግንባር ገይሮም ኣብኡ ላቄማ ኮይኖም ይቕፅሉ። ዝሰርሕ ላኪን ካሊእ እዩ። ዝሰርሕ ካሊእ እዩ። ንኣብነት ኢህኣደግ ብከምኡ እዩ ተጀሚሩ። ኢህኣደግ ኣብ ኢትዮጵያ እያ። ኣነሲ ናይ ኦሮሞን ናይ ገለን ዋላ ሓንቲ ታሽሚ ነበሮምን ግን ከዓኒ እቲ ዓብላሊ እቲ TPLF ስለ ዝነበረ ሓቂፍዎም ከይዱ ኣብ ስልጣን በፂሑ። ስልጣን በፂሑ ኣመሓዲሩ። ሕጂ በቃ እታ ናይ ዳዊት መልሲ ቀጥታ ክንምልሻ እንተኮይንና ሽግር ዘለና ሲ ካብቲ ዘሎ ኣብ ባይታ ዘሎ እሞ ፍቱን እሞ ኣብ ናይ ገዛእ ርእስታቱ ከም ተኣሽሙታት ሰብ ክዕስል ኣይከኣለን። በቶም ዘለዉ እዩ ዝኸይድ ዘሎ እምበር ሓድሽ ከማን ክስሕብ ኣይከኣለን። ካብዚኣቶም ሲ ሓደ ሃገራዊ ትካል ምስራሕ ኢሉ ኢልካ ዝኽየድ ስለ ዘሎ እዩ። እዚ 20 ዓመት፣ 10 ዓመት ተቐድም እሞ ንግደፎ፣ እዚ ሕጂ ዘሎ 20 ዓመት፣ ዳሕረዋይ 20 ዓመት ኣብኡ እዩ ኮለል ዝብል ዘሎ እዚ ኩነታት እዩ። ስጋብ ኣብዚ ኮለል እዚ ስጋብ ዘሎ ኣይክኸውን እዩ። ዋላ ዝተፈተነ እንተተፈተነ፣ ገለ እንተተፈተነ፣ ፅላል ድዩ፣ ሓሙሽተ ዶ፣ ሽዱሽተ ዶ፣ 10 ዶ፣ ገለታት፣ ኣነ ብናተይ ዕግበት፣ በቲ ዓቕመይ፣ ዓቕመይ ንእሽቶ እዩ፣ ጠብዓን፣ ግን ከኣ ምስክር እየ፣ ኣብዚ ቃልሲ እዚ ነዊሕ ስለ ዝገበርኩ፣ እሞ ከኣ ብፅሞና ክትትንትኖ እንከለኻ መልሲ ትረኽበሉ። እዚ ኣነ ሕጂ ዝብሎ ዘለኹ ንዓይ ንነብሰይ መልሲ ክህብ ከለኹ እቲ ሽግረይ ሲ ከምኡ እዩ ኢለ ዝኣምን እየ። ከምኡ እየ ዝኣምን። ስለዚ ያ ዳዊት፣ ያ መምህር፣ ኩልኹም ኣብዚ ዘለኹም ኣነ ኣይንፀበ ካብቲ ዘሎ ሓድሽ ትካል ህዝቢ ክጥርንፍ ዝኽእል፣ ህዝቢ ክዓስሎ ዝኽእል ትካል ክግበር ኣይክእልን እዩ። ካልእ ምብልሓት እዩ እቲ ኦልተርኔቲቭ እያ ተሪፉ ዘሎ እያ። ክኸውን ኣይኸውንን ዘይኮን ክፍተን ዘለዎ እዚ ሓድሽ እዩ። ሓድሽ ትካል ጌርካ ሰብ ክዓስሎ እንተኮይኑ ኣብ ዝኾነ ልዩ እያ። ከምዚ ጌርካ ድዮም ዋላ ከም ገለ ድዮም ክዓስልዎ እሞኒ ክስዕብዎ ዝኽእሉ እሞ ነዚ መድረክ እዚ ነዚ ሓደገኛ ዝኾነ ሓደ መሰጋገሪ ዝኾነ ወይ ንክትህሉ ወይ ከዓ ንኸይትህሉ መሰጋገሪ ክኸውን ዝኽእል መድረክ ክገጥም ዝኽእል ከተበላሓት ወይ ከዓ ክትፍትን እዩ ዘለካ። ተዋፃዮ ኣይተዋፃዮ እዚ ካሊእ ዘረባ ይኸውን እዩ። እቲ ፀገም ግን ከምዛ ኣነ ተረዲኣ ዘለኹ፣ ንባዕለይ ተረዲኣ ዘለኹ መልሲ ዝረኸብኩላ ንሳ እታ ፀገምና ባህላይ። ሽክረን መምህር። ወዲአ ኣለኹ። ሚዩት ኣለኻ መምህር። ኦኬ፣ ያ ከምቲ ኩሉ ግዜ ለባም ርእይቶኻ ኣቕሪብካልና፣ ግን ኣነ ምንታይ ቁፅር ንእሽቶ እየ ኣይትበል፣ ሓደ ጥራሕ እንተበልካ ይሓይሽ። ምክንያቱ ንኩሉ ምስክርነት ጥራሕ ዘይኮነ እቲ ተመክሮ ብዙሕ ስለ ዝመሃረ ኣብቲ ዝመፅእ እውን ግደ ክፃወት ዘለዎ ስለ ዝኾነ። ካሕሳይ፣ እንኳዕ ብደሓን መፃእካ። ካብ ጀርመን መፂኦምና ኣለዉ። ዳዊት፣ ናይ ሕጂ ድያ ናይ ዓንተወ እያ እዛ ኢድካ? ናይ ሕጂ እያ። ኦኬ፣ በል ድሕሬኻ ካሕሳይ ክወ እየ። ኦኬ። ኣነስ ሓፃር እያ። ሓደ መጀመርያ ካብታ ናይ ታይታል ከርመ ካብታ ናይ እንግሊዝ ከምኡ ይበለን ትብል ኣለኻ እሞኒ፣ ከፅንት ኣይደልን ትብል ኣለኻ እሞኒ፣ እንግሊዝ ባዕልኻ ከማን መሊስካዮ፣ ኣብ ክልተ ከፊሉ ንገለና ናብ ኢትዮጵያ ንገለና ከዓ ናብ ታይታል ክገብረና ከሎ ንኸፅንተና ደኣ እምበር ፈቲና ኣይኮነን። እሱ ገዛ ርእሱ ምፅናት እዩ። እቲ ሓሳብ ከዓኒ በዓል ኣሜሪካ በዓል ገለ ኣይተቐበለዎን ኣይኮነሉን ማለት እዩ። ኣብኡ ሓሊፉ እንግሊዝ ኣየፅንትን ንክትብሎ እንተ ደኣ ኮንካ፣ እዛ ርእስኻ እንተዘመለስካ ከዓ እንደገና ከምዚ ገይሩ ከፍልል እንዳልዮ ክትብሎ ከለካ ምፍላይና ንዓና እኮ እቲ ሃገርና ኣፅኒቱ ኣጥፊኡ ንዓና ነቲ ህዝቢ ከዓ ኣብ ዘይ ዜጋና ኣብ ዘይ ቦታና ከእትወና ከፅንተና እዩ። ስለዚ ምፅናት እኮ ብብረት ጥራሕ ኣይኮነን፣ ብሓሳብ እውን ትፀንት ኢኻ ክብለካ እየ። ካልኣይ ኣብዛ ናይ ስማዒት ክብላ ዝፀንሐ፣ ንሕና ሓደ ነገር ክንምህዝ ኣለና። ኣነ እቲ ኣባሃላይ ኩሉ ግዜ ሲ እቲ ንዓኻ ዝሓተትኳ ከማን ፅቡቅ መሊስካያ ኢኻ። ግን ሓንቲ ስለምንታይ ኢና ከምኡ ኮይንና ትብል ከዓ ይመልስካለይን። ኣነ ኮይኑ ዝስምዓኒ ድሕረት ኣለና። ሕብረተሰባዊ ምዕባሌና ድሑር እዩ ገና። ንሕና ንሃገርነት ደረጃ ከማን ንቕሓት ኣይበፃሕናን። ስለምንታይ እቲ ንሕና ክንበፅሓሉ ንኽእል ደረጃ ዝነበረ መጀመርያ ነገር እቲ ብመስፍንነት ተጀመረ ሰውራ ብዙሕ ጋሕመጥታት እናገበረ ከሎ ኣብ 69 እቲ ሓደ ኣንፈት ናይ ዴሞክራሲያ ዝነበሮ ጠቕላሊት መሪሕነት ተፈጢሩ ነይሩ። እሱ ድማ ሓደ ኣንፈት ናይ ሃገራዊ ዴሞክራሲያዊ መስርሕ ናይ ሰውራ ናይ ሰሉስ ዓለም ዝነበሮ እዩ ማለት እዩ። እቲ ኣፍ ደገ ተኸፊቱ፣ እቲ ኣፍ ደገ እቲ ግን ሓንሳ ከይፀንሐ በቲ ድሕረትና ተኸፋፊሉ ምክንጫላት ምስ ተኣትወ ክቕፅል ኣይከኣለን። ማለት እሱ ቀዳማይ ሃገራዊ ጉባኤ ብከምኡ መሰረት ተገይሩ እቲ ምክንጫላት ከማን እናነሃረ ከይዱ ኣብ ዝለዓለ ደረጃ በፂሕና። ሕጂ እውን እንተኾነ ንሕና ኣነ ከም ርእይቶይ ትማሊ ትማሊ ካብ ዓዓድና ካብ ዜጋና ካብ እንታይ በሃልና ኩላህና ወፂና ናብ ሜዳ ክንኣቱ ከለና ንዓና ዘጠራነፈና ብሓደ ዘምፃና ሓደ እቲ ሃገራዊ እምነትና ንነፃነት ነብስና ወፊና ምእታውና እዩ። እቲ ካልኣይ ግን ኣጠራሪፉ ነንሕድሕድና ንስኻ ፅናሕ ኣነ ክሓልፈልካ ከብለና ዝኸኣለ እቲ ሃገራዊ ዴሞክራሲያዊ መስርሕ። ሃገራዊ ዴሞክራሲያዊ መስርሕ ድማ ክልተ ድርብ ዕማም ዘለዎ እዩ። እሱ ድማ ሓደ መጀመርያ ቀዳምነት ሃገርካ ከተድሕን እዩ። እቲ ካልኣይ ድማኒ ኣብ ውሽጥኻ ክርከብ ዝኽእል ናይ ሓሳባት ፍልልይ፣ ናይ ዝንባሌታት ፍልልይ እናተረዳእካ ብልዝብ ክትፈትሖ እዩ። ኣብዚ ሰዓት እዚ እንታይ ምበልኩ ኣነ፣ ኩለን ዘን ውድባት እዚኣተን ስሙር ግንባር ክገብራ ኣይክእላን እየን፣ ገለመለ ገለ ዝበሃል ነገር ንሕና ክንገድፎ ኣለና። እቲ ክህሎ ዘሎ ዘለካ ግበሮ። ንሕና እቲ ክቃለስ ዝፀንሐ ተቃላሳይ ኣቃላልሱ እንታይ ይበሃል ኣይገበረን እምበር ክቃለስ ፀኒሑ ንክንደይ ዓመታት ኩላህና ክንቃለስ ፀኒሕና። ገለ ግን መንገዲ ይጠፊእና፣ ንሓፍነታት ከዓ ነብዝሕ ኮይና ንሱ ጥራይ። ስለዚ ኣብ ሰዓት እዚ ኩለን ዋላ ሕጂ ንሰምዖ ዘለና ተሰማሚዐን ኣለዋ እተን ውድባት ገለ ይበሃላ። ስለዚ እዚታት ንዑ እዚኣተን ኣብ ሓደ መፂኻ ብሃገራዊ ዴሞክራሲያዊ መስርሕ ኣብ ሓደ ሃገራዊ ስሙር ሃገራዊ ግንባር ወይ ከዓ ሓይሊ ፈጢረን እቲ ክግበር ዘሎ ሃገር ናይ ምውሓስ ክሰርሕኦ ይኽእላ እየን። ንሕና ፋሕ ስለ ዝበልና ኣይንበል ገለ ንበል፣ እዚ ኢንተርነት ኣይንጥቀመሉ ኣለና፣ ንፀርፊ ንጥቀመሉ ኣለና። ኣብ ክንዲ ንሓሳብ ምቅይያር ምርኻብ ከምቲ ዝበልካዮ ኩሉ ግዜ ኮሙኒኬሽን ክንራኸብ ክንክእል ኣለና። ክንራኸብ እንተ ደኣ ዘይክእልና ኣነ ናተይ ናተካ ክንብል እንተ ደኣ ኮይና ግን መፍትሒ ክንረኽበሉ ኣይንኽእልን፣ ኣብ ዕፁው ማዕፆ ኢና። ስለዚ ብትግሃት ንሕና ኣበይ ከም ዘለና ንፍለጥ። እዚ መንእሰይ ተካኢና ከዓ ምስኡ ከዓ ሓደ ፅንዕ ዝበለ መላግቦ ክንገብር ኣለና። መላግቦ ክህልወና ኣለዎ። መላግቦ እንተ ደኣ ዘይሃልዩና ካሲ ኣብዚታት ኩላህና ካሲ ክንዲ ሰብ ኣኺልና። ስለዚ ኩላህና ተራኺብና ብሓደ ንጋባእ። መንእሰይና ዘለዎ ኩን ዋላተን ፋሕ ኢለን ዘለዋ ሃገር ተኮር ዝኾና ሃገር ተኮር መደብ ዕዮ ዘሎ ውድባት ኤሪት ውድባት ምንቅስቃሳት ኩለን እዚኣተን ኣብ ሓደ ተጋቢእና ሓደ ነገር ፍታሕ ከነምፅእ ንኽእል ኢና። ተጋቢእካ እዩ እቲ ባህልና እዩ፣ ንጋባእ ባህልና እዩ። ኣብ ዓድና ኮኒ ሓንቲ ዓዲ ገለ ዕግርግር ክህልዋ ከሎ ወይ ገለ ሽግራት ከጋጥማ ከሎ ሽማግለ ዓዲ ናብ ባይቶ ኣቕሪቡ እዩ እኮ ዘጋብኣ። ተጋቢኦም ድማ ሽግሮም ፈቲሖም ብሰላም ኮኑ። ስለዚ ንሕና ሲ እዚ ሃብታም ዝኾነ ባህሊ ኣለና። ኣብ ፖለቲካ ጥራሕ ኣነተኮር ባህልና እውን ኣብ ሕልና ተመርኪስና እንታይ ይበሃል ንግበሮ። ንሕና ሃገር ከነድሕን ሃገር ተኮር ክንቃለስ ተደኣ ኮይና ንህዝብና ከነድሕን እንታይ ይበሃል ክንገብር ኣለና። ስለዚ ኣብኡ ምበልኩ ኣነ ከም ርእይቶ እዩ እዚ ዘጋግያ ክኸውን ይኽእል። ኦኬ፣ ኩሉ ፅቡቕ ግን እቲ ድሕራት ኢና፣ ካብ ድሕረት ኣይወፃእናን። ሓደ ካብቲ ዓብዪ ዕንቅፋትና እሱ እዩ ዝበልካዮ። ኣነ ብምሉእ ብምሉእ ኣይቅበሎን። ምኽንያቱ እቲ ኩሉ ህዝብን ተጋዳላይን ኣብ ሰውራ ዝቐሰሞ ኣብ ምሉእ ዓለም ተዘርጊሑ ዘሎ ህዝቢ ኣሎ። ንኤርትራ ኣውዲቖም ክሓስይዋ ዘኽእሉ ዓቕምታት፣ ክእለታት፣ ፍልጠታት፣ ተመክሮታት ዘጥረየ ኣሎ። ንሕና ከም ንጋባእ ህዝብና እንታይ እዩ እቲ ቀዳምነት ክገብሮ ዘለዎ ኢልና ክንምህር እንከለና ከነርኢ ንፍትን ኣለና፣ ንምህር ኣለና። እቲ ቅኑዕ መገዲ ሓይሊ ህዝቢ እዩ። ንሱ ኸ ብኸመይ እዩ ክውደብ ዘሎ ንብል ኣለና። ስለ ዝኾነ ኣብቲ ድሕረታት እቲ ቀንዲ ኩልና ካብኡ ስለ ዘይወፃእና ዝብል ማለት እየ። ቅቡል ገይረ ኣይወስዶን። እቲ ኦፖርቹኒቲ ስለ ዝተሰኣነ እዩ። እቲ ኦፖርቹኒቲ ምስኣኑ ከዓ ስለ ዝደሓረ ድዩ? ኣይኮነን። ሕጂ ናብቲ ተመሊሰ ክገልፆ ዝወዓልኩ ክምለስ ኣይክእልን። ግን እታ ቀንዲ መእሰሪታ እንታይ እዩ? እዚ ኩሉ ዓቕምታት ከመይ ገይሩ ይተኣከብ? ስለምንታይ እዩ ቅድሚ ሃገር ዝተፈላለየ ኣገባታት ኣገባብ ዝኽተል ወላ ንሱ ከተግብሮ ዝደሊ ድሕሪ ሃገርን ኣብ ህዝቢ ምብፅሑን እኳ እንተኾነ፣ ስለምንታይ እዩ ክሳዕ ሽዑ ተዓጊሱ ኣብ ምዕዋት ናይቲ ዓብዪ ነጥቢ ዘይራኸብ ጥራሕ ኢና ክንብል ንኽእል። ኣብኡ ከዓ ክንሰርሕ ይግባኣና በሃላይ። ካሕሳይ። መጀመርያ ንመራኸቢ ብዙሓን ንጋባእ ከመስግኖ፣ ምክንያቱ እቲ ሽም ንባዕሉ ንጋባእ፣ ንጋባእ፣ ንላዘብ፣ ሰብ ንኣክብ፣ ምኽሪ ክርከብ፣ ፍትሒ ክርከብ እዩ። እቲ ሽም ንባዕሉ እቲ መእከቢ ናይ ሎሚ ሂብኩሞ ዘለኹም ሽም ንጋባእ ብጣዕሚ ዓቢ ሽም እዩ። ኣብዚ ናይ ዳዊት ብዙሕ እየ ዝሰማማዕ። ስለ ዝተዛረብና፣ ስለ ዘንበብና፣ ብዙሕ ታይትል ስለ ዝስከምና ማዕቢልና ኣየስምዕን። ምዕባለ ንዓይ ወይ ካብ ድሕረት ወፂና ንዓይ መጀመርያን ቅድሚ ኩሉን ቀዳማይን ፀላኢኻ ምፍላጥ እዩ። ቀዳማይ ፀላኢኻን ፈታዊኻን ምልላይ እዚ ዓብዪ ንቕሓት እዩ፣ ዓብዪ ምዕባለ እዩ። ኣብ ህዝቢ ኤርትራ እዚ ዝተሓዋወሰ ተረድኦ እዩ ዘሎና። ስለዚ ድሕረት ኣሎና ክበሃል ከሎ ስለ ዘየንበብና፣ ታይትልስ ዘለዎም የብልናን ኣበሃህላ ኣየስምዕን። ንነዊሕ ዴኬድስ ነዚ ሓይሊ እዚ ኣኪቡ ናብ ረብሕኡ ከውዕል ክገብር ዘይከኣለ ምትእኽኻብ እንድሕር ደኣ I did once long time ago. ያ ቀጽል። እዚ ኣበሃህላ እዚ 90% እንዳተሰማማዕና ኣብ 10% ክንፈላለ ከለና ፖለቲካዊ ውድባት ይኹን ሲቪካዊ ማሕበራት ሳይንሳዊ ሓቂ እንታይ ድብል? በተን ደሰማማዓካ 1% ጀምር እዩ ድብል። ብድፈላለየካ ኣይትጅምርን ኢኻ። ነዚኣ ንምብፃሓ ኣይከኣልናን። እንታይ ማለት ድሕረት እዩ? ሎጂክ ዘይምቕባል እዩ እውን፣ ሳይንስ ዘይምቕባል እዩ እውን። 99 እንተ ብፍላጥ እንተ ብዘይፍላጥ ተፈላሊኻ ኣለኻ። ብ1% ግን ተሰማሚዕኻ ብኣ ጀምር። እቲ ዲፈረንስ ኣብ ጉዕዞ ከተጉድዮ ኢኻ ማለት እዩ። እቲ ውፅኢት ናይቲ ብሓደ በተሰማማዕካ ምጅማር። ነዚኣ ክንበቕዓ ካብ ዘይከኣልና፣ እቶም ለባማትና፣ እቶም ምሁራትና፣ እቶም those who call themselves intellectuals and experienced in life and ኣብ ኩሉ ነዚኣ እንድሕር ክመርሑና ዘይከኣሉ፣ እቲ ድሕረት የቋማጥዓና ኣሎ። መዋእል ኣብ 30 40 ዓመት ኣብ ኤውሮጳ፣ ኣብ ካናዳ፣ ኣብ ኣሜሪካ፣ ኣብ ኤውሮጳ ዝተቐመጠ ድሕሪ ሓደ ዓመት እኳ መልክዕ ዳ እንቋዕ ፈጠረለይ እምበር ውሕልነትሲ ካብ ጎረቤተይ እመሃሮ እንተመሃርና። ነዚኣ እውን ግራስፕ ክንገብራ ኣይከኣልናን ኣለና። 99፣ 98፣ 95% ደሰማምዕ ፕሮግራም እዩ ዘለና። ኩለን እተን ፕሮግራማት ናይ ሲቪክ ሶሳይቲ ይኹን ናይ ኩለን ሓንቲ ሃገር ኣላትና። ሓደ ፈታዊ፣ ሓደ ጸላኢ ኣለና። ነዚኣ ክንጥርንፋ ኣይከኣልናን። ኣበይ ኣሎ እቲ ስልጣኔና? ኣበይ ኣሎ እቲ ምዕባሌና? ስለዚ ምስ ዳዊት ኣብዚ ኣጸቢቐ እየ ዝሰማማዕ። ምስ ሓው እስማዒል ብጣዕሚ ሎም መዓልቲ ደስ ኢሉኒ ኣሎ። ምኽንያቱ ሕብርታት ናይ ኤርትራ እዩ ተጋቢኡ ዘሎ። ከምኡ ደስ እዩ ዝብለኒ። ዝተፈላለየ ኣስማት፣ ዝተፈላለየ ከባቢታት ክመፅእ ከሎ፣ ዝተፈላለየ ርእይቶታት ክመፅእ ናይ ሓባር ከተጋባኣና ክኢልካ ኣለኻ። 18 ዓመት ኣብ ስደተኛታት ቦታ ሰሪሐ። ኣብቲ መዓስከራት ሲ ናይ ሓደ ወገን ጥራይ ይበዝሑ እቶም ሽማግለታት፣ ንሳቶም እዮም ንፉዓት ስለ ዝኾኑ እኮ እዮም ተመሪፆም። ኣብ ሕንፃፅ 35 ኣካየድቲ ናይቲ መዓስከር ኣካየድቲ እዮም ኤርትራውያን ነቲ ስደተኛታት ዘካይድዎ። ኣኼባ ገይረሎም። ሎሚ መዓልቲ ኣድሓርሓሪ ምኽሪ ክህበኩም እየ ኢለዮም። ብጣዕሚ ኣድሓርሓሪ ምኽሪ ኣነ ዘይኣምነሉ ኢን ፕሪንስፕል ክነግረኩም እየ ግን ኢለዮም። መሰጋገሪ ክኾነኩም እኮ ኢለዮም። ኣድሓርሓሪ ምኽሪ which is against democracy and against my principle። ሰሓቕ ሞይቶም እቶም 30፣ ዝተፈላለየ ሞያን ክእለትን ፍልጠትን ዘለዎም እዮም እቶም ሽማግለታት ተመረፁ ነቲ 25,000 ስደተኛ ከመሓድሩ። እንታይ እዩ ኣቶ ካሕሳይ፣ እንታይ ባባ ካሕሳይ፣ መብዛሕትኦም ባባ እዮም መንእሰያት እንዲዮም፣ ተምሃሮ እዮም ግን እቶም ሞያ እዮም። ኣድሓርሓሪ ምኽሪ ዝበልካና እንታይ እያ? በጃኻትኩም ካብዚ 25,000 ህዝቢ ንኩሉ ሕብርታት ኤርትራ ዝውክል ሽማግለ ዋላ ኳሕኲሕኩም ንዓትኩም ሬሳ ይኹን ኣብቲ ረፕረዘንት ክገብር ድለይዎ ኢለዮም። እቲ ባይቶ ምልኣተ ባይቶ ክህልዎ፣ ምልኣተ ሕብርታት ክህልዎ። ብኣምሆይ ኣብ ስኒትና ኣኼባ ክገብር ከለኹስ እዚ ዳ እሞ ምዕቡል እንድዩ፣ መዓስ ኣድሓርሓሪ ምኽሪ ሂብካዮም፣ ምዕቡል ምኽሪ ኢሎምኒ። ብመሰረቱ ካብ ዝመፀ ኩርናዕ ናይ ኤርትራ ይምፃእ ንኤርትራ ክመርሕ ክንቅበል፣ ዝተፈላለየ ሃይማኖት ይሃልዎ ክንቅበል፣ ነዚ ክንበቕዖ ክንክእል ኣለና። ኦባማ እኮ ወዲ ኬንያ እዩ ንኣሜሪካ መሪሕዋ። እቶም ኩሎም ኣሜሪካውያን ዝመርሑ ዘለዉ እኮ ካብ ዋሽንግተን ኣይኮኑን፣ ካብ ካልእ ክልታት፣ ካብ ስቴትስ ዝመፁ እዮም። ነዚ ክንበፅሖ ኣይከኣልና። መጀመርያ ክጅመር ከሎ ሓደ ነገር፣ ሓደ ምትእኽኻብ ናህና ድዩ ኣይናህናን፣ እንታይ ማለት እዩ? ድሕረት እኮ እዩ እዚ። ወዲ ደንቤና ዶ ወዲ ደንቤና ኣይኮነን፣ ድሕረት እኮ እዩ እዚ። እቶም ምሁራት ዝብልዎ እየ ዝዛረብ ዘለኹ። ምኽንያቱ ባህሪ ብትምህርቲ ስለ ዘይልወጥ፣ ካራክተር፣ education cannot change character። ሓሳዊ ምሁር በርከ ብካራክተሩ ሓሳዊ እዩ። ፈራሕ ምሁር ብካራክተሩ ፈራሕ እዩ። ሰራቂ፣ ሓሳዊ፣ ኩሉ ናቱ ካራክተር እዩ ዘማዕብል። ሓደ ኪለር ኣሜሪካዊ ዶክተር፣ ሜዲካል ዶክተር፣ 50 ሰብ ኣፋንዩ እኮ እዩ። He enjoy killing people። በርከ ካራክተር ናቱ ኪለር እዩ። ተማሂርዎ ከዓ ብክንደይ ዶዘ ይቀትል ተማሂርዎ እንድዩ። ኣብ ጀርመን 38 ሰብ ምስ ኣፋነወ ተታሒዙ። Because he's a killer. He enjoy killing people. ፕላስ ተማሂርዎ። So scientifically prove education cannot change a character። ባህሪ ብትምህርቲ ኣይልወጥን። ተማዕብሎ ነቲ ባህርኻ ናትካ። ለዋህ ተኾንካ ለዋህ ምሁር፣ ለጋስ ተኾንካ ለጋስ ምሁር፣ ቁኑዕ ተኾንካ ቁኑዕ ምሁር። ከምኡ እዩ እቲ ናይ ብሓቂ ትንተና። ስለዚ ካብ ድሕረት ኣይወፃናን። ኣብዞም ኩሎም ገዛእትና ክትዝረብ ዝፀንሐ ክንዲዚ ሕጂ ዝገዝኣና ዘሎ ሕሱም ገዛኢ ኣብ ታሪክ ህዝቢ ኤርትራ ኣይተረኣየን። ብማንም ተኣምር ኣይተመኮረን ህዝቢ ኤርትራ። ካብቶም ኩለን ገዛእቲ ባዕድታት ዝበሃላ፣ ካብ ኩለን ግዝኣት ቱርኪ ዝበሃል ነሩ ስጋዕ ሕጂ ኣታ ግዝኣት ቱርኪ እንዶ ትኹንና ዝበሃል ቆልዓ ዋላ ዝዛረበላ ክንዲዚ ሕጂ ዘሎ ኣብ ኤርትራ ግን ኣብ ተመክሮ ህዝቢ ኤርትራ፣ ኣብ ታሪክ ህዝቢ ኤርትራ ክንዲዚ ሕሱም ኣይረኣናን። ነዚ ሕሱም እዚ ብሓባር ሕሱም ክንብሎ ኣይከኣልና። ኣብ ገገዛና ኮይና ንብሎ ሕሱም፣ ተጠርኒፍና ግን ሕሱም ኢኻ ክንብሎ ኣይከኣልና። እዚ ካብ ድሕረታትና ዝብገስ እዩ። ካልኣዊ ፍልልያትና ፈሊና ናብቲ ዘሰማምዓና ክንከይድ ዘይምኽኣል እንታይ ማለት ድዩ? መምህር ዘሩ፣ ካብ ዘይምዕባለ እዩ፣ ካብ ዘይስልጣነ እዩ። ካብ ከባቢና ዘለዉ ኣብ ኣሜሪካስ 50 ፍልልያት ኣሎ። 50 ስቴትስ ከዓ ሓንቲ ኮይነን ይኸዳ ኣለዋ። ካብኡ እኮ ክንመሃር ምተገባኣና። ኣብ ኣኼባ ብዲሞክራሲ ተመሪሕካ ኢኻ ትኸይድ። ነቲ ውዕል ዝኣተኻሉ ልፍንቲ ክትእዘዞ እዩ ዝግባኣካ። 50 ብ50 እንተ ደኣ ኮይኑ እቲ ምርጫ ኣብቲ ቃል ምሃብ ወይ ድምፂ ምሃብ፣ እቲ ኣቦ ወንበር ዘለዋ እኳ 51 ድምፂ ኣላቶ፣ እቶም ካልኦት 49 ተማእዚዞም ክኸዱ እዩ ዝግባኣና። 90 ካብ ሚእቲ ድምፂ እንዳመፀ ከሎ ሓደ ፍንጭራዕ እብል። እታ ናተይ ድሕረት እንድዩ። ካብ ምሁራት እየ ዝዛረብ ዘለኹ እኮ እዚ። ካብ ዘይተማሃረ ህዝቢ እኮ ክጋጥም ይኽእል እኮ እዩ። ወለድና እኮ ይተማሃሩ። ኮንስቲቱሽንስ ገይሮም ኣብ ኩሉ ከባቢ ኣብ ኤርትራ። ሕገ መንግስቲ፣ መምርሒ ናይቲ ክልላት ገይሮም። ናይ ህዝቢ፣ ፍትሕቲ ሰበይትን ምርዕውቲ ሰበይትን ከይተረፈ ብዝርዝር ትቐፅዕ ከይተምሃሩ እዮም። ቢኮዝ ኢንተሌክቹዋሊዝም ካብ ትምህርቲ ጥራይ ኣይኮነ ዝመፅእ፣ ናይ ተፈጥሮ ኢንተሌክቹዋል እዮም ነሮም። ስለዚ እዚ ምስሓትና ኣይለበምናን ኣይማዕበልናን ኣለና እዩ ድብል። ኣይ እስማዒል ሓወይ፣ ተስፋ ኣይትቑረፅ። ነዚ ኤሌክትሪክ ዝመሃዘ ሰብኣይ ሽሙ ሃቡኒ። ኤሌክትሪክ ዝመሃዘ ሰብ ኤዲሰን። 10,001 ግዜ እዩ ብልጭ እዩ። 10,001 ተስፋ ከይቆረፀ እኮ። ሚዩት እየ ፀኒሐ፣ ሶሪ፣ መልሲ ሂበ እሞ። ስለዚ እንታይ ክብል ደልየ? እወ፣ እንታይ ክብል ደልየ? እስማዒል ሓወይ፣ ስዒድ ይርኢ ኣለኹ፣ ብዚ ብጣዕሚ ደስ ኢሉኒ። በርከ እዚ ባይቶ እዚ ናይ ንጋባእ እዩ። ኣጋጣሚ ኣቦሓጎይኒ ኣቦይ ሸኽ ዑመርሲ ፀፀር ተወሓሒጦም ኣልኪዳን ቀደም። ኣቦሓጎይ ንማንም ቤተሰቡ ኣይነግርን፣ ንሓጂ ዑመር ይነግር። ሓጂ ዑመር ከዓ ከምኡ ቃል እንዲዮም ኣትዮም ፀፀር ተወሓሒጦም። ንዝኾነ ሽግር ናይቲ ከባቢ ክፈትሖ። ነዚ ረሲዕናዮ ኣለና። ፊደል ስለ ዝቆፀርና ወለድና ሕጂ ብዛ ሰዓት እዚኣ እንታይ ይብሉ ኣለዉ? ካብ ለብዘበን ናይ ለብዘበን በዓል ድግሪ፣ በዓል ድጉሪ ኢሎም። ሰብ ድጉሪ እዮም ዘመሓድሩ ነይሮም። ኣብ ባርካ ከይደ እየ ኣነ፣ ደንከል ከይደ እየ። ነናቱ መምርሒ ናይቲ ዓዲ ኣለዎ። ይስመርዎ ኢሉ ዝኸደሉ። ስለዚ ምዕባለና ኣጥፊእና ኣለና። እስማዒል፣ ከምቲ ኤሌክትሪክ ኣብ መበል 10,001 ብልጭ ኢሉ ዝፈከረ፣ one day we will come together፣ ክንጋባእ። ንስኻ ትቐየር፣ ኣነ ክቕየር እየ፣ ንሱ ትቐየር፣ ኣነ፣ ኩልና ተተቐየርና ንኽንዳና ክንቅይር ኢና። Within a week ክንቅይር ኢና። ውሽጥና ምትእምማን ነስፍሮ። ክርስትያን ሕጂ ይጭቁነኒ ኣሎ፣ ኣስላማይ ተመፂኡ ከምኡ እዚ ናይ ቴሮር ካብ ፀላኢ ዝዝራእ እዩ። ዝመፀ ምፃእ መንግስቲ ክንዲ ዝሕሱም መንግስቲ ክመፅእ ኣይክእልን እዩ። ካብዚ ተበጊስና ሞራል ገርና፣ ንምንታይ ኢና ተቓሊስና? ኩልና ሸያባት ኮይና መንእሰያት መፂኦም ካብ መስመር ከይወፁ ክንኣልዮም ኣለና። ንሳቶም ዝመርሕዎ ሃገር ኣይኮነን። ተደኣ ኣብ ዲያስፖራ ንህግደፍ ጠጠው ኣቢሎምና፣ በርክ ኣብ ዲያስፖራን ብውሽጥን ዝገዛእና ዘሎ እኮ። ካብ ዲያስፖራ እንድሕር ዓጊትናዮ፣ ነዞም መንእሰያት እንዳኣለና፣ እንዳገሰፅና፣ ኣብኡ እንዳኣተና፣ ነቲ ማዕበል ከይኩለፍ ምእንቲ። በርክ ቀዳማይ ንህግደፍ ድግፍ ፍጋኣሉ ኢና ንደሊ ዘለና። ክወግኦ ጀሚሮም ኣለዉ። ተቆኒነን ንኸዳ ተላፅየን ይወፃ ኣለዋ። ኣብ ምድርባይ ይእመን ድዩ? ኣይእመንኒ። ብኸምኡ እንድሕር መፂእካ ፕሮቮክ እንዳገበሩኻ ተመፂኦም ግን ኣብ ህልኽ ትኣቱ። ጀርመን ስጋዕ መወዳእታ እያ ዘርያትና። ሕጂ ግን እቲ ብሩታል ዲክታተር ዝገበሮ ዝሰንበዱ መናእሰይ እዮም ክትብል ኣብ ቤት ፍርዲ ናይ ፓርላመንት ኣፅዲቓቶ ኣላ ከይግበር። እንታይ ማለት ድዩ? ብቋንቋኡ ክንዛረብ ምስ ጀመርና እዩ። ዘየድሊ ፕሮቮኬሽን፣ ምንህሃር ስለ ዘምፀ እዩ። ኣብ ዓዲ ሰላምን ኣብ ዓዲ ዲሞክራስን እንዳነበሩ። እሞ እንታይ ክብል ደልየ? ንሕና ተማዕቢልና ሎሚ ምሸት ሓደ ባይቶ ገርና ንሓድር እምበር፣ እንድሕር ማዕቢልና፣ እንድሕር ሰልጢልና፣ እተን መምህር ዘርኡ ክትብለን ዝፀናሕካ እተን ኣብ ተግባር ክነውዕለን ኮይና፣ ተግባራዊ ስልጣነ ወይ ምዕብልና ከነርኢ ክንክእል ኣለና። ከም ህዝቢ ዝተሰዓርና ኮይና፣ ኣደ ንወዳ ተእስር፣ ሓው ንሓው ደእስር፣ ኣቦኡ ዝርሽን፣ ኣዲኡ ዝርሽን ሕብረተሰብ ኮይ ዘለና። ስለዚ ካብዚ ብምብጋስ ንሕና መጀመርያ ተስፋ ክንቆርፅ የብልናን። ንተጀሚሩ ዘሎ ወዲ ቫካሮ መፂኡ ሆ ሆ ሆ ሆ ጥፍእ፣ ምእቲ ኣክል መፂኡ ሆ ሆ ሆ ጥፍእ። እንታይ ማለት ድዩ? ብርሃነ ኣብ ኣኼባ ስለ ዘለኹ ደውለሉ ኢኻ ንፍራንክፎርት ንኣማኑኤል። ፅሒፈሉ ኣለኹ፣ ፅሒፈልካ ኣለኹ። ዘረባ ንውሐልኩም ኣለኹ። ተስፋ ይንቁረፅ፣ እስማኤል ሓወይ። ተስፋ ይንቁረፅ፣ ክንእከብ ኢና። ርግፀኛ ከዓ እኮ ክንእከብ ኢና። ሓንቲ መዓልቲ ኩልና ርእስና ኣላጊቡ ኮንታክት ክንገብር ኢና። Whether we like it or not። ካልእ መፍትሒ መፅእ ስለ ዘለዎ እኮ እዩ። ስለዚ ሆ ሆ ሆ ሆ ሆ ጥፍእ ሆ ሆ ኣይኮነን። መስመር ክትሕዘሉ ዝኽእል መንገዲ ክረአ ኣለዎ። ምስ ጎረባብትና ብሓባር ክንነብር ክንክእል ኣለና። ከም ኣግሬሰር እዩ ተፈሊጡ ሻዕብያ ምስ ኩለን ጎረባብትና ህኮት ስለ ዝገበረ። 91 ካበይ ኢኻ ይበሎ፣ 91 ኢሉ። ከምቲ እስራኤል ኣብ ሚድል ኢስት፣ ንሕና ከዓ ኣብ ቅርኒ ኣፍሪቃ ከም ኣብ ጎብለል ክንከውን 1991 ዝበሎ እዩ ኦፊሻል። ሓቢእ ይበሎን እኮ። ነዚ ንሕና ከም ተቃወምቲ ሓይልና ክንእክብ ኣይከኣልናን፣ ዓቕምና ክንእክብ ኣይከኣልናን፣ ፈታዊናን ጸላኢናን ከነለሊ ኣይከኣልናን፣ ኣይከኣልናን። ካብዚ ተበጊሱ እዩ ከዓ ደሽከዓለልና ዘሎ። እሞ ሕጂ እውን ኩልና እዞም ኣብዚኣ ተኣኪብና ዘለና ሎም 18 ኣለና። 18 ሰባት በዛ እምነት እዚኣ እንድሕር ኣሚንና፣ ከምኣ ከዓ ተኸይዳ፣ እዚ ናይ ንጋባእ መራኸቢ ጽባሕ ዕለቕለቕ ክብል እዩ። ኣብ ከምዚ ቅርጡው ኣይኮነን ክኸይድ እቲ ኣኼባ። የቐንየለይ። Thank you ካሕሳይ። ሓቅኻ። ናብ ኡስታዝ እስማዒል። እዋ፣ ኣነስ ሓፂር እየ። መጀመርያ ሰላም ካሕሳይ። መርሓባ። ናይ ብሓቂ I applaud፣ ምኽባር እንተዘይኮይኑ፣ ኣገናዕ እንተዘይኮይኑ ካልእ ዝብሎ የብለይን። ምኽንያቱ ኣብዚ ግዜ እዚ ሓደ ኣቦ ክብሎ ዘለዎ ሓላፍነትካ ኢኻ። You have discharged your fatherly responsibility፣ ያኒ እቲ ምዕዶኻ፣ ያኒ ከምኡ እዩ ክኸውን ዘለዎ። Thank you very much፣ ያኒ thank you very much። ኣነ ናይ ተስፋ ምቑራፅ ገለ ኣይኮንኩን። By the way፣ ኣነ ካብ ወዲ 15 ኮይነ ሕጂ 74 ዓመት ገይረ ኣለኹ። ኣብዚ ቃልሲ እየ ዘለኹ። ያኒ ማለት ኣብዚ ተመክሮ እዚ ኩሉ፣ ያኒ ዛቱ ፉል ታይመር ካብ ዝኸውን ሲ፣ ካብ ትምህርቲ ወዲኤ ግራጁዌት ገይረ ሲ፣ ሽዑ ግዜ ሲ፣ ያኒ 400 ቅርሺ ኢትዮጵያ ገዲፍካ ኣይትኸይድን ኢኻ ንበረኻ። ያኒ ሽዑ ግዜ፣ ሽዑ ገዲፍና ዝተሰለፍና፣ ስጋብ ሕጂ ከርተት ንብል ዘለና ሰባት ኢና። እቲ ተመክሮ ኩሉ ታሽሙ ገይርና፣ ምሳኻ፣ ያኒ ተስፋ ናይ ምቑራፅ ኣይኮነን። ያኒ ግን ሓደ ስራሕ፣ ሓደ መገዲ፣ ሓደ መገዲ ኩሉ ግዜ ብኣ ጥራሕ ብኣ ጥራሕ ብኣ ጥራሕ ትኸይድ ተኾንካ ኣእጋርካ እውን ቀደም ኣቦታትና ሳእኒ ነበሮምን ኩሉ ግዜ ዝኸድሉ ስለ ዝዓሙቕ ስለ ዝፈርስ በታ ወሰና ከዓ ካልእ እናኾኑ እዮም ዝኸዱ፣ እናተባላሓቱ እዮም ዝኸዱ። ሕጂ ከዓሲ ኣፕሮች ክቕየር ኣለዎ፣ ምብላሓት ክቕየር ኣለዎ እዩ እምበር ተስፋ ምቑራፅ ኣይኮነን። እቲ ኣነ ንኣብነት እዚ ኣባል ውድብ ክኸውን ይኽእል እየ ኣብዚ እዚ ኩሉ ዝተቃለስክዎ ፕሮግራም ንዕኡ ደርብየዮ ክኸይድ ኣይኮነን። ግን እዚ ፕሮግራም እዚ ክሰርሕ እንተኮይኑ ብከመይ መገዲ ኣበየናይ ብኸየናይ መገዲ ክኸይዱ ክሰርሕ እዩ ኢለ ስለ ዝበላሓት ግን ፕራግማቲክ ክሓስብ ኣለኒ፣ ክሓስብ ኣለኒ። ስለዚ ንጠቕመይ እየ ከምኡ ዝብል ዘለኹ እምበሪ ተመክሮ ናይዚ ህዝቢ እዚ ብክንደይ ቃልስን ብከደን ተኣሽሙ ከዶ እንተ ብድሉብ እንተ ብውልቀና ከማን ክኸውን ከለና ቀሊል ሃብትኒ ቀሊል ዲፖዚት ኣይኮነን። ስቕ ኢልና ደርቢናዮ ክንከይድ ዝኸውን ኣይብልና። ሕጂ ናይ ኤዲሶን ምሳሌ ምፅኻ it's perfect analogy። Still ግን when Edison was doing that, he never stopped working. He never stopped working and he was convinced ማለት ዓጊቡ ነይሩ እታ ዝገብራ ዘላ ሲ ገለ እናጎደለቶ እያ እታ ዘይትኾነሉ ዘላ እምበር ንሳ ከም ትኸውን ይፈልጥ ነይሩ እያ፣ ይፈልጥ ነይሩ። He was working። ሕጂ ግን ንሕና ኣብዚ 20 ዓመት ኢልካ ነርካ ሕጂ ንኣብነት ሲ በታ 10 ትሰማማዓሉ ኢኻ ክትጅምር ዘለካ። ፅቡቅ ዘረባ እዩ። ኣነ ዘለኽዎ ተመክሮ ፈቲና እየ እዚ ብስነ ሓሳብ ይኹን ብኣይዲዮሎጂ ይኹን ብገለ ይኹን ብገለ ይኹን ዘይንሰማማዕ ክነስና ኣርባዕተ ውድባት ዲና ሓሙሽተ ውድባት ካብ 2003 ሒዝካ ክሳብ 2009 ፈቲናዮ። እዚ ማለት ፕሮግራምና ከነጭረሹ ኣይራኸብን እዩ፣ ኣይራኸብን እዩ። ኣነሲ ግን ነታ ጭርሖ ሽዑ ግዜ እንታይ ኣልዒልናያ ዝነበርና ጭርሖ ህዝቢ ምድሓን ልዕሊ ኩሉ ዝብል ጭርሖ ትእክበና ስለ ዝነበረት ብኣኣ ንተኣከብ ተባሂሉ ጉባኤ ገይርና ኣብ ጎረቤት ሃገር ከይድና ጉባኤ ገይርና ሓደ ውድብ ገይርና እያ፣ ሓደ ውድብ ገይርና፣ ሓደ ውድብ ገይርና። ኣብ ሳልሳይ ዓመቱ ኣብ ጉባኤ ምስ መፃና ፋሕ ኢልና እያ፣ ፋሕ ኢልና እያ። ማለት ክኸውን ኣይከኣልን። ምክንያቱ እቲ ፀገም ዘሎ ሓደ በዓል ቤታዊ ማይንድሰት ኣሎ፣ ማይንድሰት ኣሎ። እንድሕር ደኣ ገለ ንኣብነት ውድብ ጌርካ ክትመርሕ እዩ ዘለካ፣ ክትመርሕ ዘሎ ክኸይድ እዩ። በቲ ሓደ ምስኡ ተቋራኒ ዘሎ ክምራሕ ኣይደልን እዩ፣ ኣይደልን እዩ። ስለዚ እቲ ኣነ ዝብሎ ዘለኹ እንታይ እዩ፣ ተስፋ ምቑራፅ ዘይኮነሲ እቲ ድሕሪ ደኣ 20 ዓመት ዝፈተናዮ ነገር እንደገና ከዓ 20 ዓመት ንክፍተኖ እታ ንሰማምዓላ ነገር ንገዛ ርእሳ ካብ ኢድና ክትከይድ ትኽእል እያ። ታሪክ ከዓኒ ኮፍ ኢሉ ኣይፅበየካን እያ። ታሪክ ድሕሪ ደኣ ኣብ ዘሎ ታብኡ ተማሂርካ ትውስኸሉ ወተሃንፅ እንተኾይንካ፣ ኣብ ልዕሊኡ ተሃንፅ እንተኾይንካ ባላሶ እናኸደ ይኸይድ። እንድሕሪ ደኣ ዘይትውስኸሉ ኣብ ሓደ ነገር ጠጠው እንድሕሪ ኢልካ ግን ይሓልፈካ፣ ይሓልፈካ። ዳሕራይ እቲ ሂዲ ናትካ ፕራዮሪቲ ዝነበረ ካብ ኢድካ ከይዱ ካልእ ፕራዮሪቲስ መፂኡ ኣሎ ማለት እዩ። ስለዚ ኣብቲ ይኾን ሕጂ በቃ ኣነ I would like to ማለትሲ እቲ ትብሎ ዘለኻ ካሕሳይ ቦትኡ 100% ኣብ ቦትኡ እንከሎ እቲ ተመክሮ ምንፃግ ወይ ከዓ እቲ ዝተሰርሐ ነገራት ኣይተሰርሐን ኢልካ ምንፃግ ኣይኮነን እያ። ንሱ ኣብኡ እንከሎ ንሱ ዝሕቆፈሉ ንሱ ንዕኡ ክሓቁፍ ዝኽእል ሓደ ብልሃት ወይ ከዓ ሓደ ኣይድያ። Let us pragmatically think። ንሕና ሃይማኖት ኣይኮነን ፖለቲካ። በዛ መገዲ እዚኣ ወይ ብፅላላ ጥራሕ ኢና ክንከይድ ንኽእል ጥራሕ እንድሕሪ ደኣ ኣብኣ ነቒፅና ኮይንና እሞ ከዓኒ ኣብ 20 ዓመት ሰለስተ ኣርባዕተ ሓሙሽተ ሽዱሽተ ግዜ ፅላል ተገይሩ ፋሕ ካብ ዝበለ እዚ ኣይሰርሕን፣ ከም ዘይሰርሕ ዘሎ ነብስና ክነዕግብ እንተዘይክኢልና ከመይ ጌርና ክንምዕብል ንኽእል እያ? How do we proceed? How do we develop? ካብ ኣይድያ ንፀንት እንዲና ዘለና። We are being exhausted. There's no more. We can't produce any idea at all. ሕጂ ሓድሽ ገለ ኣገባብ ክኸውን ኣሎ፣ ንኩሉ ዝሓቅፍ። እቲ ዘሎ ኣሎ፣ ክቕፅል ዝኽእል ክቕፅል እዩ። ናቱ መሰል ከማን የብልካን። ንዕኡ ኔጌት ክትገብሮ ወይ ከዓ ንዕኡ ዲስክሬዲት ጌርካ ሲ ናቱ መተካእታ እደሊ ኣለኹ ክትብል ሲ ኣዋል መሰል የብልካን ኣብዚ። ዋላ እውን ክትገብሮ እንተደሊኻ እውን ኣብዚ ባላንስስ ቼክስ ባዕሉ ንባዕሉ ቸክ እንዳገበረ ዝኸይድ ሕብረተሰብ ሒዝካ ትረፍሲ ኣብቲ ከም ኤግዛምፕል ዘምፃእካዮ ኣብ ኣሜሪካ ከማን ኣይከውን እዩ፣ ኣይከውን እዩ። ስለዚ ኣነ ኣሹር እዩ ናይ ዲስፐሬሽን ኣይኮነን፣ ናይ ተስፋ ምቕራፅ ኣይኮነን። እቲ ዝበሃል ዘሎ ግን ካብ ፈተና እሞ ከዓኒ ካብ ተንተናዮ እሞ እቲ ሸገራትና ኣበይ ከም ዘሎ ካብ ኣላለና ካልእ መገዲ ካልእ ምብልሓት ስለምንታይ ዘይንደሊ እያ እታ ኣርጉመንት ካተቓላ ዘለና። እሞ እንደገና ሕጂ ዛቱ ክኸይድ እየ ኣነ። ናይ ብሓቂ ፅቡቕ እዩ ዘረባ ኢኻ ኣስሚዕኻና። ከምቲ ዝበልኩ ዘረባ ደኣ ከይደግም እምበሪ ኣቦ ከብሎ ዘሎ ብዚ ህሞት እዚ ብናትናይ ዕድመ ብናትካ ዕድመ ዘለና ሰባት ኮፍ ኢልና ክንብሎ ነዞም መንእሰያት ክንብሎምን ክነምህሮምን ዘለና ዝነበረና ጉዳይ ኢኻ ኣልዒልካ ተዛሪብካ። Thank you very much. I appreciate what ናትካ ኢንተርፊረንስ ኣብዚ ኣበርክቶ ኮንትሪቢሽን I highly regard it. Thank you very much. የቐንየለይ መምህር። Thank you, thank you ኡስታዝ እስማዒል። ኦኬ፣ ካሕሳይ ኢድካ ሓፍ ኣቢልካ ኣለኻ። ድሕሪ ካሕሳይ እቲ ሬኮርዲንግ ጠጠው ከነብሎ ኢና። እቲ ዝርርብና ግን ክቕፅል ይኽእል እዩ ዝተወሰነ እዋን። ካሕሳይ ቀፅል። ኩሉ እዚ ኣነ እውን ወዲ 74 ዓመት እየ። ብቁልዕነትና ኢና እቲ ቃልሲ ጀሚርናዮ። ስጋዕ ሕጂ ወላ ንሓንቲ መዓልቲ እውን ኤርትራ ክንበፅሕ ኣይከኣልና። እንታይ ማለት ድዩ? ዝለዓልናዮ ሰናይ ጭርሖ ዝሓሸ ምሕደራ ክንገብር በርዒኑ። ኣነ እዚ ተቓሊሰ፣ ነዚ መትከል እዚ ተቓሊሰ። ዋ፣ ኣነ ናጽነት ኤርትራ ሽምዓ ይውልዓሉ እየ። በርከ ሓርነትን ንቃልስን ኢና ኣካይድና። ሓደ ስጉምቲ ተወዲኡ፣ ሓርነት ተዘሚቱ። ነዚኣ እውን ክንፈልጣ ንክእል ኣለና እኮ። ኤርትራ ናጻ ኣይወፀትን ዝብል ኣዘራርባ እኮ ኣሎ። ኤርትራ ናጻ ወፂኣ እባ። መበል 54፣ 53፣ 52 ናይ ኣፍሪቃ መንበር እኮ እያ። ኣብ UN መንበር እኮ እያ። ነታ ናይ ሻዕብያ ባንዴራ ኣይኣምንላን። ምክንያቱ ብፓርላመንት ናይ ህዝቢ ተመርፀት ኣይኮነትን። እዚ ሕጂ ተላዒሉ ዘሎ መንእሰይ፣ ነዛ ባንዴራ ሕጂ ዘልዕላ ዘሎ እዚ መንእሰይ ኣይፈልጣን እዩ ነይሩ። ዲስቶርትድ ሂስትሪ ነይርዎ። ሕጂ ተገልቢጡ፣ ቶታል ተገልቢጡ። ሓደ ስጉምቲ ንቕድሚት ኢለ ትማሊ ዝፀሓፍኩሉ ንሓደ ብፃይ። ምክንያቱ ናብቲ ኦሪጂናል ታሪክ ናይቲ ሃገር ይመፅእ ኣሎ። ሕገ መንግስቲ ዘይብሉ መንግስቲ ሃገር፣ ንስሙላህ ምዝራብን ምሕሳብን ዝተኸልከለ ሃገር፣ ባንዴራ መፂኡ ከሰክመካ ትክክል ኣይኮነን። ብባይቶ ብህዝቢ ዝተመርፀ ስለ ዘይፀደቐ ኢልና። እሞ እዚ ናብ ሓደ ዘምፅኣና ነገራት ኣሎ። ኣነ ንመዋእለይ ዝተቓለስኩሉ ፖለቲካዊ እምነት ኣለኒ። እስታ ተዘይተተግበረት ኖ። መጀመርያ ዓንተወይ መምህር እንታይ ኢሉ? እንተ ክንብርኩትሲ ኣብ ማይ ንብፃሕ ኢሉ። ነዚ ስርዓት እዚ ከመይ ጌርና ነፍርሶ? ርግፀኛ እኮ እየ ዝብለኩም ዘለኹ። ህዝቢ ኤርትራ ምስኪን ህዝቢ እዩ። ዝበረቐት ፀሓየይ ዝነገሰት ንጉሰይ ዝብል ህዝቢ እዩ። ኣግረሲቭ ህዝቢ ኣይኮነን። በብጉጅልኡ ኲናት ኣትዩ ፅባሕ ንግሆ ሻዕብያ ጠጠፊኡ ዝብል እምንቶ የብለይን። እዚ ኣብ ደገ ዘሎ ለቢሙ ሓንቲ ግዝያዊት መሰጋገሪት መንግስቲ ተገይሩ ኣሜን ኢሉ ዝቕብል ህዝቢ እዩ። I'm very confident። በርከ እስማዒል ሓወይ፣ ኩልና እዞም ኣብዚ ዘለና ህዝብና ኣፀቢቕና ንፈልጦ ኢና። ኣፀቢቕና ንፈልጦ ህዝቢ ኢና። እምበር ፍሕትሕት ዝብል ነይሩ ተዝኸውን ንኹሉ ረሲዑ ኣንጻር ህግደፍ ምተሰለፈ። እዚኣ እኮ መሰለፈትና። ኣብ ስልጣን ደየለ ኮይና ብስልጣን ንፈላለ ዘለና። ደየለ ስልጣን፣ ስልጣን ደይብልና ኮይና ነመሓድሮ ህዝቢ ዘይብልና ኮይና ኣብ ስልጣን ንባእስ ዘለና። ኣብ ዋሽንግተን ኣብ ይኣክል ኣብ ዝነበርኩሉ ኣኼባ 2018 19 ሲ ስሒቐ ኣብቲ ስተጅ ወፀ። ዋ ድምርሕ ኣለና ዲኸ ኢለ፣ ሃገርናን ህዝብናን ኣብ ቀረና መንገዲ ኣሎ ኢለ። ሕጂ መፅአ ካብ መዓስከራት ኢለ። ኣብ ቀረና መንገዲ ኣለና። ናይ ወዓለት ሓደረት ሸደድ ፀወታ ኣሎ ኢለ። ድምረፅ ኣለኩም ከ? ድምራሕ ኣለኩም? ኣለና። ስለዚ እዚ በልዩ እስማዒል ኣብ ዓድና ንእቶ እሞ እታ ዝኣምነላ ከተግብር እየ ብሰላማዊ መንገደይ። ኩልና ነናህና ተንደንሲ ኣለና እኮ። ነዚ ስርዓት፣ ነዚ በላዕ ሰብ ስርዓት እዚ ከመይ ጌርና ንኣልዮ? መጀመርያን ኣጀንዳና ክንገብራ ናብኡ ንቀራረብ ዘለና ንመስል። ሃይማኖትና ክቡር እዩ ኣብ ሃገርና። በርኪ ህዝቢ፣ ሃይማኖት ዘኽብር ህዝቢ እዩ ዘለና። ስለዚ ነዚ መርዚ ዝፈላልየና ዘሎ እንድሕር ደይነቃሕናሉ፣ ነቂሕና ከዓ ኣብ ዓድና እሞ ንእቶ። ሓንቲ ሃገር ኣላትና። እዛ ሃገር እዚኣ ከመይ ጌርና ንረኽባ? ሓንቲ ብተራ ክንዲ ባልዶንጓ ዝኸውን ምስላ ተጠቒመ ኣለኹ፣ ኣብ 4,000 ህዝቢ ዘለዎ። ሎሚ ምሸት ቡን ክንሰቲ ተሰማሚዕና። ናይ ሎሚ ምሸት መስተ ቡን እያ ኢልና ቡን ንሰቲ ተሰማሚዕና። ንኤርትራ ክንኣቱ ስዒርና ተሰማሚዕና ኣለና ማለት እዩ። ሓደ ስግንጢር እሞ ቡን ኣነ ብምለሊኸ ዝሰትዮ ኢሉ። ስግንጢር እንድዩ። ቡን ብምለሊኻ ኣይስተን እዩ። ኣነስ በተጀበና እየ ደንቆርቁር ከዓ ኢሉ ሓደ። የንቆርቁር ነሽ ይንደድ ኢልና። ይንደድ። እዋ። ብመሽረቕረቕ እየ ዝሰቲ ኢሉ። በቲ መንከሽከሸ እየ ዝሰቲ ኢሉ። በብደለይዎ ይስተዩ። ናይ ቡን ምሸት ኢና ሎም ምሸት ገርና ኢልና። እቶም ካልኦት ከዓ እቶም ወራዙት ለባማት ከምዚ ከማኻትኩም ከዓ ቀዳም ኣወል ካልኣይ ሳልሳይ ደረጃ እንዳበልና ብፍንጃልና ኢና ዕጣን እንዳዓጠና ወይ ዕምባባ ሕምባሻን ኢልና። እቶም ካልኦት ሸንፈቶም ይንደሩ እንዶ በታ ሓደ ኮይኖም። ቴማና ሕጂ ንኤርትራ ከመይ ገርና ንኣቱ እዩ። እዚ ኣራዊት መግለፂ ዘይብሉ ስርዓት ከመይ ገርና ንኣልዮ እዩ። ንሓንሳእ ንሓንሳእስ እኮ ንምንታይ ድና ካብ ኣሜሪካ ሓገዝ እንደሊ፣ ካብ ራሻ ሓገዝ እንደሊ? ኣብ ታንዛንያ ዝነበረ ናይ ዩጋንዳ ሓይልስ ኤዲ ኣሚን ኣይከኣሎን። ብኔረረ ዝምራሕ ሰራዊት ናይ ታንዛንያ ጧዕ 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 ኣቢሉ ነቲ ናይ ዲክቴተርሺፕ ናይ ኤዲ ኣሚን ኣልጊሱ። ዋላ ሃው ዝሓሸ ስርዓት ኣይምፃእ። ብዙ ሓደ ብዩጋንዳ ሕጂ ዋላ እቲ ንጉስስ እንዳሃለወ ከሎ ፕሬሲደንት ተቃወምቲ ሓይልታት ኣለዉ። ዋላ ብዙ ሓደ ይዛረብ ዘለኹ። ጋዜጠኛ ድወቅስ ንዑ ፀርፍ ኣሎ። ዋላ ብዙ ሓደ ይዛረብ ዘለኹ እኮ። ተኾነ ካብ ህግደፍ ብ20 ብ30 ብ40 ግዜ ዝሓሸ ስርዓት ክንተክል ንኽእል ኢና። መሰጋገሪ መንግስቲ ገርና ዝብል እሙንቶ ይደለኒ። በርኪ ህዝበይ ኣብኡ ተወሊዱ ዝዓበኹ ህዝቢ ስለ ዝኾነ፣ እዚ ህዝቢ እዚ እንታይ ዓይነት ህዝቢ፣ እንታይ ዓይነት ትምኒት ከም ዘለዎ ስለ ዝፈልጥ፣ ስለ ዝርዳእኒ እውን ንዕኡ ስለ ዝተቃለሱ፣ ክሳብ ሕጂ ዝቃለሰሉ ዘሎ፣ ኩልና ኣብ ቃልስና በሊና፣ ኩልና ኣብ ቃልስና በሊና። ሓደ ዓይነት ተመክሮ እዩ ዘለና። ብዘይ መታሕትን ከበሳን፣ ብዘይ እስላምን ክርስትያንን፣ ብዘይ ትሽዓተ ብሄራትን ብሄረሰባትን ኤርትራ እታ ንደልያ ኤርትራ ክትቀውም ኣይትኽእልን እያ። ፐሪየድ። ኣጠቓልላ ካሕሳይ። ስለዚ በዚኣ ተበጊስና ሕጂ ናይ ሎም ምሸት ሰናይ ምሸት ደምሰናዮ እንተ ደኣ ጀሚርና ብሙሉእ ምትእምማን ከኣ ከም ነዐውቶ ርግጸኛ እየ። ይቐንየለይ ኣብዚሐልኩም ዘረባ። ታንክ ዩ ካሕሳይ። ክቡራት ተሳተፍቲ፣ በዚ ውዒልናዮ ዘለና ናይ ሓሳብ ምልውዋጥ ዓጊብኩም ክትኮኑ ተስፋ ገብር። ኣብ ዝመፅእ ፈነወና ብሓድሽ ኣርእስቲ ክሳዕ ንመፅእ ናይ ሎሚ መደብና ኣብዚ ይፍፀም። ዝኽሪ ንምእንታና ዝወደቑ ሰማእታትና፣ ክብሪ ነቶም ተወጊኦም ፈቐድኡ ዘለዉ ውጉኣትና። የቐንየለይ።